ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነብጫካ ላይ ጎደሎ፣ ናንጸርካዮም ጸረካዮም ድሮ ኩሉ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ። ናበይ ናቕፋ ሕጂ ናበይ ኣሎ፣ ናበይ ናቕፋ ሕጂ ናበይ ኣሎ። ይከኣሎ ጅግና ይከኣሎ። ድምፂ እልልታ ይበስዕ ኣሎ። ሓይሊ መግዛእቲ ሃየ መንእሰይ ኣርክቦ ጅግና ባና ናጽነት። ይከኣሎ ኩሉ ዝከኣሎ፣ ነብጫካ ዘይብሉ ጎደሎ። ኣንተልካዮም ጥረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣትዎም ሰለሎ፣ ናበይ ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ኣብ መጋቢት ወፀ ካብታ መዝገብ፣ ንቁጡብ መጥቃዕቲ ንግብግብ። ንጭራሽ ፍጻሜ ዘየላዝብ፣ ይከኣሎ ከደ ብዘበዘብ። ይከኣሎ ከደ ብዘበዘብ፣ ሓመድ ድቤና ደው ንኸርክብ፣ ይከኣሎ። ሓመድ ድቤና ደው ንኸርክብ፣ ይከኣሎ። ዕርዲ ሓራስ ሓርማዝ ዕርዲ ግንባ፣ ዕርዲ ቴስታ ዘንቆልቁል ንሩባ። ፈልከትና ዶ ረኺበን ጸበባ፣ እኩት በለን መሬት ምስ ተኸባ። ተኸብኪበን ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ። ሓይሊ መግዛእቲ ይስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ ወሊዑ። ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ውዒልካ ዶ ናንታ። ኣብ ዓበትና ናብ ባሕሰም ሰዓታ፣ ኣብ ዓበትና ናብ ባሕሰም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ። ይከኣሎ ኮኾብ ምድረ ሰማይ፣ ስዩም ኣበልካዮም ዛሕላይ ማህላይ፣ ንሒዝካዮም ስኢኖም ቀባላይ፣ መሲዎም ዶ ዓሪብዎም ጸሓይ፣ መሲዎም ዶ ዓሪብዎም ጸሓይ፣ ከምዚ ሕጂ ደልዩ በጻሓይ፣ ይከኣሎ። ከምዚ ሕጂ ደልዩ በጻሓይ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ ወሊዑ ባና። ባና ናጽነት በሪሁ ወሊዑ ባና። ባና ናጽነት በሪሁ ወሊዑ ባና። ባና ናጽነት። ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኣምሲኹም፣ ከመይ ውዒልኩም? ከምቲ ልሙድ ሰላም ከም ዝብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ባህሪ ስለ ዝኾነ እዩ። ሕራይ እምበኣር ንሕና እቶም ወነንቲ ሰላም ንበሃል፣ ሰላም ክቡር ዋጋ ዝኸፈልናላ ምዃንና ኸኣ ሓንቲ መዓልቲ እንኳ ተጠራጢረ ኣይፈልጥን። እምበኣር ናይ ሎሚ ምሸት ኣርእስትና ከምዛ ትሪእዋ ዘለኹም ካብ ሕልሞም ትብል እያ፣ ተጋግየ ኣለኹ። ሕማሞም ኢለ ኣለኹ፣ ግን ካብ ሕልሞም እያ፣ ካብ ሕልሞም ዘይበራበሩ ጎረቤት እያ ትብል። ካብ ሕልሞም። ዓደይ ማማ ዕዛል ፍቕሪ ወላዲት ጀጋኑ እልል በሊ። ኣደየ ማማ ዕጋል ፍቕሪ፣ ወላዲት ጀጋኑ ተዘከሪ፣ ወላዲት ጀጋኑ ተዘከሪ። ኣደየ ማማ ዕጋል ፍቕሪ፣ ወላዲት ጀጋኑ ተዘከሪ። ኣደየ ማማ ዕጋል ፍቕሪ፣ ወላዲት ጀጋኑ ተዘከሪ፣ ወላዲት ጀጋኑ ተዘከሪ። ከመለኺ ፍቕሪ፣ ከመለኺ ዓቕሊ፣ ማማ ዓዲ ጥልያን ተውለቲ ሽቅሊ። ንበረዳ ኣስሓይታ ዛዕዛዕ ዝብል ኣውሊ፣ ወቢጡ ሕቖኺ ተቐይሩ ምስሊ። ሃገረይ ዝበልኪ ጉልበተይ ንገድሊ፣ ግብርኺ ጎንጾ ደብተር ናይ ትማሊ፣ ግብርኺ ጎንጾ ደብተር ናይ ትማሊ። ወርቅኺ በሎ ስምረን በባጉዱ፣ ክሳድኪ የእዳውኪ ኣበሎ ማዕተቡ። ኩሽና ስትራረ ረሃጽኪ ሓሊቡ፣ ንፋስ ስደት ጓና ማዳኺ ኣጥሪቡ። ዘጥረኽዮ ሃብቲ ንብረት ምስ ገንዘቡ፣ ንዓድኺ ሂብኪ ብዙሕ ቁራቡ፣ ንዓድኺ ሂብኪ ብዙሕ ቁራቡ። ኣደ፣ ኣደ። ኖ፣ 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 ተጋጌ። ክሳድኪ የእዳውኪ ኣበሎ ማዕተቡ። ኩሽና ስትራረ ረሃጽኪ ሓሊቡ፣ ንፋስ ስደት ጓና ማዳኺ ኣጥሪቡ። ዘጥረኽዮ ሃብቲ ንብረት ምስ ገንዘቡ፣ ንዓድኺ ሂብኪ ብዙሕ ቁራቡ፣ ንዓድኺ ሂብኪ ብዙሕ ቁራቡ። ኣደ፣ ኣደ፣ ተዓስቢ እሞ ተውርዲ ተንብሪ፣ ደቀይ ትብሊ ክትኣትዊ ቆፍሪ። ኣዋርቕ ስልማት ንገድሊ ተዓቑሪ፣ ዝተዋሃብክዮ መሃያ ንሃገር ትቆጽሪ። ኣደ፣ ኣደ፣ ንእስነትኪ ንመርዓ ዝኸውን ሓዳር ፍቕሪ፣ ንኤርትራ ወፊኽዮ ጉልበትኪ ድኻም ጻዕሪ። ኣደይ፣ ኣደይ፣ ኣደወይ፣ ውላድ እንተተሳእነ ዝዕዘል ጠዋሪ፣ ኣለናልኪ፣ ኣለናልኪ ደቅኺ፣ ሕሳስ ልደ ምስ በኹሪ። ኣደየ ማማ ዕዛል ፍቕሪ፣ ወላዲት ጀጋኑ ተዘከሪ። ኣደየ ማማ ዕዛል ፍቕሪ፣ ወላዲት ጀጋኑ ተዘከሪ፣ ወላዲት ጀጋኑ ተዘከሪ። ጼርኪ ዕርቃን ጎይተት ስኞራ ስኞራ፣ ስራሕና መንጎኺ ናብ ኣኼባ ሰውራ። ምእንቲ ተዓዲ ምእንቲ ኤሪትራ፣ ኪልክዮ ማማ ተግሳጽ መሪር ኩራት። ሚላኖ ቦሎኛ ሮማ ዝነበራ፣ ናይ ትማል ንጉሳን ሎሚ ይዘከራ፣ ናይ ትማል ዕምበባ ሎሚ ይዘከራ። እቲ ጉያ ጉያ ዘብዘብ ምስቲ ግዜ፣ ባቡርና ፋጼ ሜትሮ እናተጓዕዘ። ዓይኒ ከይተዓጽወ ብርኪ እናረዘዘ፣ ትንፋስ ዘይህብ ስራሕ ጸሚሩ እናሓዘ። ዋላ እቲ ንእሽቶ ኣብዚ ዝተወልደ፣ ዓደ ይብል ኩሉ ፍቕሪ እናተከዘ፣ ሃገር ይብል ኩሉ ፍቕሪ እናተከዘ። ዋላ እቲ ንእሽቶ ኣብዚ ዝተወልደ፣ ዓደይ ይብል ኩሉ ፍቕሪ እናተከዘ፣ ሃገር ይብል ኩሉ ፍቕሪ እናተከዘ። ዋላ እቲ ንእሽቶ ኣብዚ ዝጎበዘ፣ ዓደይ ይብል ኩሉ ፍቕሪ እናተከዘ፣ ሃገር ይብል ኩሉ ፍቕሪ እናተከዘ። ዓደይ ይብል ኩሉ ፍቕሪ እናተከዘ፣ ሃገር ይብል ኩሉ ፍቕሪ እናተከዘ። ሓደ ስለ ሕራይ። 2019 Sale bei Lipo. Jetzt gibt's traumhafte 19 bis 33 Prozent auf alle Betonschränke. ሕራይ ኣይበሉኒ ኢኹም፣ ኣብ ኢንባክስ ክጽበየኩም እየ። ሕጂ እውን ሓንቲ ከጋብዘኩም እየ። በጺሐን ኣለኹ ናብ ዝብጾሕ፣ ክበልዕ ውዒለስ ጠላሕ ይንለን ጠላሕ። ናፍቖት በዚሑ ኣመና በዚሑ፣ መስገደል ሕቶታት ኣብ ነፍሰይ ጨሪሑ። ነፍሰይ ተሓተኒ ኣላ ኣናድለኹ መልሲ፣ ዓዲ ፍቕሪ ደዩ ኣስመራ ዶ ዲሲ? ሕቶ ልዕሊ ሕቶ ደራርብያ ዘላ እናገማደሐት ነፍሰይ በዛ ዓቕማ። ማይ ድማ ዶ ሮማ ምሳኻ ይሓማ፣ ዱባይ ዶ ናፍዓበት ኣብ ጎንኻ ይኾማ። ኣጆኻ ናይ ዝሕመር መልሰለይ ደንደን፣ ዓዲ ሓበን ኣበዩ ሽላሎ ደለንደን፣ ኦም ሓጀር ደለንደን፣ ጎፓራ ዶ ኦስሎ፣ ዙሪክ ወይስ በርሊን፣ በርሊን ዶ ቆሓይን፣ መን እዩ ዓዲ ዝና ክብረት ዝወሳስኽ፣ ዓዲ ዝንንቀስ መናሃርያ ተስፋ፣ ክሳድካ ናይ ተድንን ዝምችእ ትሕቑፎ ተልኣቪቭ ድያ ናቕፋ? ካይሮ ዶ ኣውጋሮ ኣጽጊበን የሕድራ፣ ዓዲ ፍቕሪ ዘዩ ካናዳ ኤሪትራ ሊድስ ወይስ ኣስመራ? ከብድኻ ዝመልእ ብንእሽቶ ቁራስ፣ ሓንጎልካ ተናውጽ መኣዝን ኣስሒታ ከረን ድያ ላስ ቬጋስ? ሸለው ተብለካ ንቁልቁል ዝኣፍካ፣ ደቂ ሓደ ድያ ሓጋዝ ዓባይ ኣሜሪካ ወይስ ደቡብ ኣፍሪካ? ሕውነት ትኾላል ዝተኸይላ መኣዲ ፍቕሪ፣ ዓዲ ስጋይ ስጋኻ መንደፈራ ዶ ዩቶበሪ? ኣነ ኪሳ ተሃድር ንውሽጥኻ ሲና ብልቢ ትእመን፣ ብልቢ ትእመን። ንማዕተብካ መልስ ዓዲ መዳሕንትኻ ጎልጅ ዶ ተሪኖ ኤርትራ ዶ ጀርመን? ጅዳ ዶ ባረንቱ በረኸት ተሰናይ ሕጂ እንተትበሃል ኪደናይ ንዓናይ። ዮና ዶ የጥዕም ምርጫኻ በዩ ባደርሆ ቶሮንቶ ተሰነይ ምቕናይ። በጺሐን ኣለኹ ናብ ዝብጻሕ፣ ክበልዕ ውዒለስ ጠላሕ የለን ጠላሕ። ናፍቖት በዚሑ ኣመና በዚሑ፣ መስገደል ሕቶታት ኣብ ነብሰይ ጨሪሑ። ጾሮና ኣሪዞና መንን ትናፍቕ፣ ሲድኒ ድባሩባ ብለቤ ተስሕቕ። ጎጎ ዓድኻ ዶ በገር ዓዲ ሃገር፣ ኣባኻ የጽንዕ ኣካልካ ይሰርሕ። ብውዕሽ ዶ ብጽራይ ብውስኪ ትጎሰ ብዳብዶ ብኹዳ ብወርቂ ትሰሰ። ኳዜና ኮፈን ሃገር መንፈስካ የርግኣ። ስቶኮሎም ዓዶ ኮሎም ክፉት ልቢ ሒዘን መንፈስካ የውግዓ። ስመጃና ቬሮና ኣጥሊለን የርውያ። ዳላስ ዶ ደንበላስ ንገጽካን ኣንቢበን ዳህሲሰን የሕውያ። ሰንዓ በሎ ሰንዓ ፍቕሪ የኾልሳ። ዶሓ ዶ ኣዶ ብሓገዝካ እናደረዛ ልቢ የረስርሳ። ምስ ፍቕሪ ናውዒለ ምስ ፍቕሪ ዘሕድራ። ኣንጎላ ዶ ትብል ወይ ተዓዱ ዱቋ ቅጭን ዓዲ ኳላ። ስችልያ ወይ ስግድፎ ይምቅር በለሰን። ሲያትል ዒላ ዘርዕድ ምንን ከይበቐቓ ይባኻ ሓፊሰን። ሕውነት ተቆላልስ ኣጥሊላ ብራሕሲ። ኤርትራ ዶ ትብል፣ ኤርትራ ዶ ትብል ወይስ ዋሽንግተን ዲሲ? ሕውነት ተቆላልስ ተኸይላ መዓዲ ፍቕሪ። ኣኺ፣ ዓዲ ስጋይ ስጋኻ መንደፈራ ዶ ይቶበሪ። ሮቕ ዝበለት ሽሮ ጣይታ መሸላ ህያው ጉዕ ዘለዎ ጻዕርኻ ተብስሎ። ላዛኛ ቦሎኛ ፓስታ ሚላኖ ዶ ሓሰኻ ከብስኻ ይቕበሎ። ማሳዋ ኦታዋ ብፍቕሪ የዕብዳ ጊንዳ ዓዲ ቀይሕ ወይስ ኡጋንዳ? ዓሰብ ዶ ዓዲ ሰብ ወይ ከዓ ኣንካራ ኤርትራን ኣስመራ፣ ኣስመራ ኤርትራ። ሕራይ፣ ሕጂ ናብ ኢንባክስ ክምለስ እየ። ኣለኹም መስለኒ፣ ሃይ ዝበልኩም እንተዘይተጋግየ ዝረኣኹ መሲልኒ። ሕራይ፣ ደውለለይ በዓል ሓደ በትሪ። ኦኬ፣ ዘውዲ ገብረ ኣምላኽ። ሃሎ፣ ሃሎ፣ በዓል ሓደ በትሪ። መርሓባ፣ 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 በዓል ሓንቲ በትሪ፣ ከመይ ኣምሲኺ? መስገን፣ መስገን፣ ደሓን ደምሲኻ? እግዚኣብሔር ይመስገን፣ እግዚኣብሔር ይመስገን። ከመይ ንስኺ ሰላም ዲ ኩሉ? ሰላም፣ ሰላም፣ ሰላም። ሕራይ። ደሓን ኩሉ፣ ከመይ ደሓን ዶ ሓሊፉ በዓል? ሎሚ በዓል ትርኢ ኣለኺ፣ ብልዑልና ሰተዩልና፣ ዝጎደለ ክንምልእ መደብና፣ መደብ ደቂ ሓደ ልቢ እያ ትብል ዘላ መደብና። ስለዚ ብልዑልና ሰተዩልና፣ ዝጎደለ እንተሎ ክንምልኣልኪ ጆባእ ንብለኪ። መርሓባ፣ መርሓባ። ሕራይ ቀጽሊ ብጸይቲ፣ በዓል ሓንቲ በትሪ። ሕራይ። እታ ኣርእስቲ ጽብቕቲ እንዲኻ ኣልዒልካያ ዘለኻ፣ ካብ ሕልሞም ዘይበራበሩ ጎረቤት። ጎረባብቲ፣ ክሓልሙ ጥራይ ዝነብሩ። እወ፣ ሕጂ እቲ ኤርትራ ሲ ከም ሃገር ቅድሚ ኢትዮጵያ እያ ቆይማ። ኢትዮጵያ ብድሕሬና እዮም ዶባቶም ተኸሊሉ ሃገር ዝቆሙ ማለት እዩ። እታ ናይ መጀመርያ ሃገር ዝቆምና ግን ንሕና ኢና። ኢትዮጵያ ግን ባዕሎም ብዝፈብረኽዎ ታሪኽ ጥራይ እዮም ዝነብሩ። ኩሉ ግዜ ብናይ ሓሶት ታሪኽ፣ ሓሶት ጥራይ እያ መናብርቶም፣ ክሕስዉ ጥራይ እዮም ዝነብሩ። ባዕሎም ፈብሪኾም ዝሰርሕዎ ናይ 3000 ዓመታት ታሪኽ ዝበሃል ኣሎ። ኤርትራ ኣካል ናይ ኢትዮጵያ እያ ነይራ ይብሉ ማለት እዩ። ዋላ እዚ ናይ ንግስነት ኣኽሱም ዝበሃል፣ ካልእ ዝበሃል፣ ኩሉ ነገራት ንሶም ዘቕርብዎ ብምሉኡ ከም ናቶም ንግስነት ከም ዝነበረ ገይሮም ኣቕሪቦም፣ ኤርትራ ኣካል ናይ ኢትዮጵያ ግዜ ዝጠቕሱን ዝዛረቡን። ግን ኢትዮጵያ ትበሃል ቅድሚ 3000 ዓመት ነይራ ድያ ተበልካ፣ ኣይነበረትን። እኳ ደኣ ድሕሪ ኤርትራ እያ ኢትዮጵያ ከም ሃገር ቆይማ። መጀመርያ ኤርትራ ከም ሃገር ዝቆመት ኣብ መጀመርያ ናይ 19 ክፍለ ዘመን ክሳብ 1911 ዝነበረሉ ግዜ ንሕና ዶባትና ተኸሊሉ ብናይ ውጫሎ ውዕል ምስ ሃፀይ ምኒልክ ዝተገብረ መሰረት ውዕል ምስ ጥልያን ዶባትና ተኸሊሉ ኩሉ ብምሉኡ ተወዲኡ ኣብ 1911 ሓንቲ ኤርትራ። ኢትዮጵያ ግን ኣብ 1920 ብድሕሪኡ ዘሎ ዓመታት ድሕሬና 10 ዓመት ድያ ገለ እያ ከም ሃገር ናታ ዶባታን ገለን ተሓፂፁ ክትብል ዝኸኣለት ማለት እዩ። ሕጂ እዚ ፅፅዋይ ታሪክ፣ እዚ ምህዞታት እዚ ኩሉ ግዜ ንኤርትራ ከም ኣካል ናይ ኢትዮጵያ ጌርካ ንምቕራብ ዝጀመረሉ እዋናት መዓስ እዩ እንተ ደኣ ኢልና፣ መግዛእቲ ጥልያን 1941 ተሳዒሩ ብእንግሊዝ ምስ መፀ ምምሕዳር እንግሊዝ፣ ውሑድ ዓመታት ይገዝኡ፣ 10 ዓመታት። ኣብቲ 10 ዓመታት ዝገዝኣሉ ዝነበረ መግዛእቲ እንግሊዝ እኳ ንኤርትራ ብምልእታ የዕኒዋ እየ። ኩሉ ቁጠባኣ፣ ኩሉ ንብረታ ዘሎ ዝከል ኣፍሪካ ዝነበረ ኩሉ ዘማሚቱ ክንዲ ቁጠባዊ ዕንወት ይብል ከይዱ እንግሊዝ ንገዛ ርሱ ሰራሕን ተሓታትን እዩ። በዚ ኣብ ልዕሊ ህዝቢ ኤርትራ ሃገር ኤርትራን ዘውረዶ ገበን ኣብቲ እዋናት እቲ ንሱ ጥራይ ከይኣክል ኣብ 1950ታት ዳርጋ ኩለን ሃገራት ኣፍሪካ ናፅነተን እየን ዝወስዳ ነይረን። ብሙሉአን ናፅነተን እንዳወሰዳ ከለዋ ንኤርትራ ግን ምእንቲ ረብሓ ናይ ምዕራባውያን ሃገራት፣ ምእንቲ ረብሓ ናይ በዓል ኣሜሪካ ይኹን ናይ ካልኦት ናይ በዓል ዓዲ እንግሊዝ ይኹን ረብሓታት ናታቶም ንክብሉ እዛ ኤርትራ ዝበሃል ንእሽተይ ሃገር ርእሳ ስለ ዘይትኽእል፣ ንበይና ክትመሓደር ስለ ዘይትኽእል፣ ምስ ጉሒላ ሃይለ ስላሴ ዝነበረ ኣብቲ እዋን እቲ ብምስምማዕ ኣብ 1952 ብፌደሬሽን ንክትቁረን ውሳነ ተወሲኑ ማለት እዩ። ካብቲ እዋናት እቲ ኣትሒዞም ሕጂ ነቲ ታሪክ እንዳፈብረኹ፣ ነቲ ታሪክ እንዳሰርሑ፣ ቅድሚ ሕጂ እውን ኣካል ናይ ኢትዮጵያ እያ ነይራ እንዳበሉ ማሕበር ኣንድነት ዝበሃል ብኤርትራውያን ዝምራሕ ብበዓል ከዳዓት፣ ተላባይሩን ካልእን ዝነበርዎም ጌርካ ኤርትራውያን ከይተረፉ እንዳዓሰብካን እንዳቆፀርካን ብገንዘብ እንዳብላዕካን እንዳገበርካን ንኤርትራ ከም ሃገር ንኸይትህሉ ዝተገብረ ዘይተኣደነ ናይ 10 ዓመት ፃዕርታት ኤርትራ ብ1962 ነቲ ዝነበረ ፌደሬሽን ኣፍሪሶም ኣካል ናይ ኢትዮጵያ ከም ምዃና ብወግዒ ሃይለ ስላሴ ይእውጅ ማለት እዩ። ሕጂ ኣብዚ እዋናት እዚ ከምኡ ክግበር እንከሎ ኤርትራውያን ይቃወሙ ነይሮም እዮም። ብርቱዕ ዝኾነ ፖለቲካዊ ተቃውሞ ይካየድ ነይሩ። በቲ ዝካየድ ዝነበረ ተቃውሞታት ከማን ብዙሓት ኤርትራውያን ዝሞቱን ዝተረሸኑን ዝተቐትሉን ኣለዉ። ከም ኣብነት ክጥቀሱ ዝኽእሉ እዋናት ዝቃወሙ ዝነበሩ በዓል ክቡር ኣቦና ወልደኣብ ወልደማርያም ይኹን ክቡር ኣቦና ዓብደልቃድር ከቢረ ይኹን ካልኦት እውን ኣለዉ። ብዙሓት ነቲ ዝግበር ዝነበረ ዝቃወሙ ዝነበሩ ማለት እዩ። ንሕና ሃገር ኢና እምበር ኣካል ናይ ኢትዮጵያ ኣይንኸውን ኢና፣ ርእሳ ዝኸኣለት ሃገር እያ ተባሂሉ። ኣብዚ ግን ሓደ ድልዱል ዝነበረ ፖለቲካዊ ቃልስን ወታደራዊ ታሽምን ስለ ዘይነበረ ግን ኣብቲ እዋናት እቲ ከም ኣካል ናይ ኢትዮጵያ ተባሂሉ ኣብ ትሕቲ ምምሕዳር ናይ ኢትዮጵያ ንኣቱ ማለት እዩ። ሃይለ ስላሴ ዝቐጣፍል ሰራቒ ሸተት ኢሉ ብትግራይ ገይሩ ንኤርትራ ኣቱ ማለት እዩ። ብድሕሪ እዚ እንታይ ንህዝቢ ኤርትራ ህዝባ ባሕራ እምበር ህዝባ ኣየድልየናን እዩ፣ ኤርትራ መሬታ እምበር ህዝባ ኣየድልየናን እዩ እንዳተባህለ ኣብ ግዜ ሃይለ ስላሴ፣ ኣብ ግዜ ሃይለ ክንደይ ቤተክርስትያናት ዘይነደደ፣ ክንደይ ዓድታት ዘይተቃፀለ፣ ክንደይ ኣዴታት ጡበን ዘይተሓርዳ፣ ንህዝቢ ኤርትራ ንምፅናት ዘይተገብረ የለን። ኮማንድስ እንዳሰልጠንካ ኤርትራውያን ኮማንዶ ማለት እዩ እንዳሰልጠንካ እንዳበልካ እዚ ኩሉ ዓድታትን እዚ ኩሉ ቁሸታትን ምንዳድን ምሕራድን ምቕታልን ናይ ህዝቢ ኤርትራ ኣብ ግዜ ሃይለ ስላሴ እዩ ጀሚሩ። ኣብዚ እዋናት እዚ ብ1961 ብረታዊ ቃልሲ ምስ ተጀመረ ማለት እዩ ኣንፃር መግዛእቲ መሊሶም እዮም ሓኒኖም ኢትዮጵያውያን ንህዝቢ ኤርትራ ንምጥፋእ። ምክንያቱ እዚ ዘይሰዓብ ህዝቢ እዚ ብመሰረቱ ከተጥፍኦ ኣለካ፣ ክትድምስሶ ኣለካ ዝብል ታሽሙ ስለ ዝነበረ ካብቲ እዋናት እቲ ኣትሒዞም እዞም ደመኛታት ፀላእትና ንህዝቢ ኤርትራ ከፅንቱ ንጥኑሳት ኣይገድፉ፣ ኣብ ከብደን ዝነበረ ቆልዓ ብጥይት ጌርካ እንዳወቃዕካ ክንደይ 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 ህዝቢ እዩ ሃሊቑን ጠፊኡን ኣብ ግዜ ሃይለ ስላሴ ወላ ሓንቲ በደል ዘይብሉ ዓደይን ሃገረይን ስለ ዝበለ። ድሕሪ ሃይለ ስላሴ ከዓ መን ስዕብ ማለት እዩ? ደርጊ። ደርጊ እውን ኣብ ስልጣን ምስ መፀ እኳ ደኣ ብዝበኣሰን ብዝገደደን ኣብ ልዕሊ ህዝቢ ኤርትራ ዘውረዶ ግፍዒ ማዕለያ የብሉን። ማለት እቲ ቁጠባ ናይ ኤርትራ ከይተረፈ እውን ካብ ግዜ ሃይለ ስላሴ ትሒዙ ስልጣን ምስ መፀ ማለት እዩ፣ ምስ ወረረና ማለት እዩ፣ ኣብ ፌደሬሽን ምስ ኣተወ ናይ መግዛእቲ ማለት እዩ። ኩሉ ቁጠባዊ ትካላት ናይ ኤርትራ ዝነበረ በብቁሩብ ናብ ዓዶም እዮም ከጉዕዝዎ ጀሚሮም። ዝገርመኩም እዞም ሓሳዳት ጉዳታት ርጉማት ጎረባብቲ እዚኦም ካብቲ እዋናት እቲ ኣትሒዞም ህዝቢ ኤርትራ ንኸይረብሕ፣ ህዝቢ ኤርትራ ጠጠው ንኸይብል፣ ህዝቢ ኤርትራ ንኸይህሉ ዘይገበርዎ የለን። ኣብ ቤት ትምህርትታት ከይተረፈ ብቋንቋና ንኸይንመሃር ተኣጊድና፣ ብቋንቋ ትግርኛ ትምህርቲ ተጀሚሩ ዝነበረ ቋንቋ ተኣጊዱ ብቋንቋ ኣምሓርኛ ከም ዝመሃር ገይሮሞ እዮም ንህዝቢ ኤርትራ። ብቋንቋታትና ከይንመሃር ምእንቲ ክንጠፍእ፣ ቋንቋ ሓደ ናይ መንነትካ መግለፂ ስለ ዝኾነ፣ እዚኦም በፍፁም ቋንቋ ዝበሃል ትግርኛ ክምሃሩ የብሎምን ከይተረፈ፣ ቤት ትምህርትታት ከይተረፈ ኩሉ ብኣምሓርኛ እዩ ተቐይሩ። ካብ ቀዳማይ ክፍሊ ጀሚርካ ክሳብ ዝለዓለ ማለት እዩ። በዚ ከይተረፈ እዮም ንዓና መፂኦምና ከም ህዝቢ። እዚ ከይኣክል ናይ ደርጊ ከዓ ቀፂሉ፣ ደርጊ ከዓ ብተመሳሳሊ ኣገባባት ዘርከብናሉ እዋናት እዩ ነይሩ ማለት እዩ። ክንደይ ግፍዕታት ኣብ ልዕሊ ህዝቢ ፈፂሙ፣ ንሰውራ ኤርትራ ንምጥፋእ ዘይገበሮ፣ ዘይገበሮ፣ ዘይገበሮ ፃዕሪ የለን። ክሳብ ሻድሻይ ወራር እዚ ሻለቃ ዳዊት ዝበሃል ዘሎ ኮኸብ ዘመቻ ሓንሳብን ንሓዋሩን ንገድሊ ኤርትራ ካብ መሬት ኤርትራ ከነጥፍኦ ኢና ምምባል እዚ ዘይበሃል፣ እዚ ዘይበሃል ወፍሪ ኣካይዶም ክስዕሩ ስለ ዘይከኣሉ ኣብቲ እዋናት እቲ ባዕሉ እዚ ሻለቃ እዚ ኦሮማይ ዝበሃል ሓንቲ መፅሓፍ ፅሒፉ እዩ፣ ኣኸለ ኢሉ ማለት እዩ። ህዝቢ ኤርትራ ብኩናት ክስዕርዎ ከም ዘይክእሉ ኣብ ሻድሻይ ወራር ቀቢፆም እዮም ስርዓት ኢትዮጵያ። ግን ጠጠው ኣይብሉን እዮም ንሶም። ምክንያቱ እቲ ሕልምታቶም እንታይ እዩ? ገና ቀፃሊ ስለ ዝኾነት ናይ ምግባት ናይ ምውራር ዕላማታቶም ገና ቀፃሊ ስለ ዝነበረ፣ ባሕሪ ጥራይ ስለ ዝረኣዮም፣ ካልእ ዝረኣዮም ስለ ዘይብሎም፣ ነቲ ባሕርታትና ጥራይ ክግብቱን ከብሉን ቀፂሎሞ እዮም። ሳብዓይ ወራር ቀፂሉ፣ ካብ ኤርትራ ተሓግሒጉ ዝወፀ ብሓይሊ ሓመዳ ፍጭው እንዳተዘዘቐ ብህዝቢ ኤርትራ እዩ ካብ ኤርትራ ወፂኡ። ናፅነትና ንሕና ዋላ ሓደ ሰብ ዝተኸበልና የብልናን። ብዓፅምናን ብደምናን ከስኪስና ብጅግንነትናን ብትብዓትናን ብቆራፅነትናን መንዚዕና ኢና መሊስናያ ነዞም ጠላማት ወያነ ከዓ ክሳብ ኣዲስ ኣበባ ብምእታው ንዑ ንስኹም ኢትዮጵያውያን ኢኹም ክትቅፅሉ ኣለኩም ተባሂሎም ከይፈተዉ በፍንጫ ኣብ ኣዲስ ኣበባ ኣራት ኪሎ ዘእተዎም ህዝቢ ኤርትራ እዩ ማለት እዩ። ከምዚ ቆጣይ ንኢትዮጵያ እውን ካብቲ ዝነበረ ናይ ደርጊ ስርዓት ሓራ ነፃ ናውሪኡ ኣውፅዎም እዩ። ምክንያቱ ደርግ ንገዛእ ርእሱ ዘይተኣደነ ማእለያ ዘይብሉ ገበናት ኣብ ልዕሊ ህዝቢ ኢትዮጵያ ፈፂሙ እዩ። እቲ ህዝቢ ኢትዮጵያ ንገዛእ ርእሱ ብዘበን ሃይለ ስላሴ ኣብ ርእሱ ዝወረደ በደል ማእለያ ኣይብሉን። ብዘበን ደርጊ ኣብ ርእሱ ዝወረደ ገበን ማእለያ ኣይብሉን። ብርእሲ ወያነ ኣብ ልዕሊ ህዝቢ ኢትዮጵያ ዝወረደ ገበናትን ግፍዕታትን ማእለያ የብሉን። ህዝቢ ኢትዮጵያ ግን ዝመሃር ህዝቢ ኣነ ኣይመስለንን፣ ኣይመሃርን እዩ። እቲ ግፍዕታትን በደላትን በቶም ዝተፈላለዩ ዓይነት ስርዓታት ዝወርድ ዝነበረ ኣብ ህዝቢ ኢትዮጵያን ህዝቢ ኤርትራን ዳርጋ ማዕረ መዳርግቲ ዘይርከቦ ግፍዒ ፈፂሞም ናይ ገዛእ ህዝቦም ንስልጣኖም ምእንቲ ክብሉ። እዚኦም መስፍናዊ ስርዓት፣ ገባቲ ስርዓት ናይ ሃይለ ስላሴ ኣዝዩ ድሑር ስለ ዝነበረ፣ ንሕና ብሓደ ድሑር ዝኾነ መግዛእቲ ካባና ብዝድሕር መግዛእቲ ኢና ንሕና ተገዚእና። ካባኻ ብዝድሕር መግዛእቲ ክትግዛእ ከለኻ ክትምዕብል ኣይኮነንሲ፣ ህላዌኻ ከማን ከም ሃገርን ከም ህዝብን ጠጠው ክትብል ኣይትኽእልን ኢኻ ነርካ። ንሕና ግን እቲ ዘይሕለል ዘይፀዓድ ህዝቢ ኤርትራ ክሳብ ሕጂ ኣብ ቀርኒ ኣፍሪቃ እንኮ ኣለና ኢሉ ንኩለን ሓያላት ሃገራት ንኣሜሪካ ይኹን ንሶቪየት ሕብረት ይኹን ንክልቲኦም ረቲዕና፣ እንኮላይ ንተሓባበርቶም ረቲዕና፣ ሃገርና ዘውሓስና፣ ናፅነትናን ባንዴራናን ዘንበልበልና ህዝቢ፣ ሓንቲ ልኡላዊት ሃገር ኤርትራ ኣላትና። መንነትና ከዓ ንሕና ኩልና ኤርትራውያን ኢና። ሕጂ ድሕሪ እዚ ናይ ሰላም ውዕል እንታይ እዮም ኮይኖም ዝቕፅሉ ዘለዉ እንተበልናሲ ክሕድሰና ብምንም ተኣምር የብሉን። እንታይ ክሕድሰና እዚ ንዓና ዝሕድሰና ኣይኮነን። እዚ እኮ ናይቲ ናይ 1962 ፌደሬሽን ኣፍሪሶም ኣብ ትሕቲ መግዛእቶም ምስ እተውና ጥራይ ዘይኮነሲ ነቲ ናይ 3000 ፅፅዋይ ዓመት ታሪክ ከይተረፈ ምፅኦም ኤርትራ ኣካል ናይ ኢትዮጵያ እያ ብምባል ክሳብ ሕጂ ነዚ ዘይተዋሕጠሎም ዜጋታት ኣለዉ። እዚ ስለ ዘይተዋሕጠሎም ክወሓጠሎም እውን ስለ ዘይክእል ናይ ነዊሕ ዓመታት ታሪክ ስለ ዝኾነ እዚ ታሪክ እዚ ካብ ሓንጎሎም ተሓፂቡ ንክኸይድ ግዜታት እውን ክወስድ ስለ ዝኽእል እዚ ሕጂ ንሪኦ ዘለና ብጭቕ ብጭቕ ብሻለቃታት ናይ ደርጊ ዝነበሩ ይኹን ዋላ ንገዛ ርእሶም እቶም ህዝቢ ካብቲ ዝገርም እቲ ህዝቢ ወልቃይት ኤርትራ ኣካል ናይ ኢትዮጵያ ብል ህዝቢ ምሓራ ከመይ ገይሩ ከምኡ ይብል? መን እዩ ከምኡ ዝብል ዘሎ? እቲ ህዝቢ ይኮነ ንዕኡ ዘለዓዕልዎ ንዕኡ ዘንቀሳቕስዎ ኣምሓሩ ኣለዉ። ገና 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 ዓፅሞምን ደሞምን ገና ሃሞምን ቀልቦምን ባሕርና ጥራይ ዝረኣዩ ኣማዕድዮም ዝረኣዩ። ዋላ እዞም ጎረቤትና ዘለዉ እውን እንተሪኤና ህዝቢ ትግራይ ንገዛእ ርእሱ ኣነ ዝገርመንን ዘሕዝነንን ኢትዮጵያ ሲ ብኩሉ ማዕድናት ይኹን ብሕርሻ ይኹን ብነዳዲ ይኹን ብካልእ ዘሎ ሃብቲ ልዕሌና እንተዘይኮይኖም ትሕተና የብሎምን። ኢትዮጵያ ንገዛእ ርእሳ ሓንቲ ሃብታም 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 ሪሶርስ ዘለዋ እያ። እቲ ሪሶርስ ናቶም ንክንዲ ዝጥቀሙ ህዝቦም ንክንዲ ዘንቅሑ ህዝቦም ክንዲ ዘማዕብሉ ንህዝቦም ክንዲ ዝምህሩ ግን ህዝቦም ኣብ ከባቢኦም ከም ዝፅላእ ዝገበሩ ስርዓታት ኢትዮጵያ እዮም። ንኣብነት ወያነ ናብ ስልጣን ምስ መፀ ወራር ብቀደሞም ምስ ወረሩ እዮም ክንፈልጦ ዘለና። ኩሉ ግዜ እዮም ዝወሩ። ሃይለ ስላሴ ኹን ደርጊ ኹን ኩሉ ግዜ እዮም ዝወሩ። ኣብ ከባቢኻ ወወሪርካ ናይ ምእታው ወራር ከምዚ ናቶም ታሽሚዮም ዝወስድዎ። ወያነ ግዜ ኣትዋ ቦታ የላ። ሶማል ከይዱ ኣትዩ፣ ኬንያ ኣትዩ፣ ደቡብ ሱዳን ኣትዩ፣ ንዓና ክወረና መፅዩ። እንታይ ዘተግብር ነይሩ? ተተላኢኹ ከም ሓደ ዝለዓለ ሓይሊ ኮይኑ ክወፅእ ኣብ ቀርኒ ኣፍሪካ ጎብለል ክብል ንሕና ዶ ንሃሉ መንግስቲ ኤርትራ ዶ ይሃሉ ኢሉ ዝዕንድር ዝነበረ ስርዓት ስለ ዝኾነ ነቲ ህዝቢ ኢትዮጵያ ንገዛእ ርእሱ ኣብ ርእሲኡ በቶም ከባቢኡ ዘለዉ ህዝብታት ከም ዝፅላእ እዩ ገይርዎ። ህዝቢ ኢትዮጵያ ንገዛእ ርእሱ ሓደ ዘይተዓደለ ህዝቢ እውን ክትብሎ ትኽእል ኢኻ። ምክንያቱ ብሰንኪ መራሕቱ ዝተበደለ ህዝቢ እዩ። እዚ ህዝቢ እዚ ግን ክነቅሕ ክመሃር ክፈልጥ እዩ ዝግብኦ። ንረብሕኡ ክሕሾ ንገዛእ ረብሕኡ ክሕሾ ሲ ክመሃርን ክነቅሕን ክፈልጥን እዩ ዝግብኦ። ንከምኡ ንኸይንኸውን ግን እቶም መራሕቶም ንገዛእ ርእሶም ገና ከም ዘይነቕሑን ከም ከፍቱን ገይሮም እዮም ዘፅንፎም ዘለዉ። እዚ ከዓ ሓንቲ ዝጥቀሙላ ነገር እንታይ እያ? ንሳ እያ እዛ ንብላ ዘለና ቃል። ኤርትራ ኣካል ናይ ኢትዮጵያ ባሕርና ጥራይ ዝረኣዮም ካልእ ኣይረኣዮም እዩ። ህዝቢ ኤርትራ ብዛዕባ ህዝቢ ኤርትራ ኣይግድሶምን እዩ። ከም ህዝቢ እውን ንዓና ኣይርእዩናን እዮም። እዚ ክንፈልጦ ኣለና፣ እዚ ክንቅበሎ ኣለና። ሕጂ እዚ ብጭቕ ኢሉ ዝረአ ዘሎ ተርእዮ ኣብዚ እዋናት እዚ ሓድሽ ከም ዘይኮነ ንክገልፅ ኢለ እየ ኣነ ካብ ነዊሕ እዋናት ኣትሒዘ ዝዝትኖ ዘለኹ። ምክንያቱ ዝነበረ ሕዱር ሕማም ስለ ዝኾነ። እዚ ሕዱር ሕማም እዚ ደኣ እንታይ እዩ መድሃኒቱ እንድሕር ኢልካ ህዝቢ ኢትዮጵያ ነቒሑ ኣንፃር ረብሕኡ ኣብ ክንዲ ዝቃለስ ንረብሕኡ ክቃለስ ክግብኦ ኣለዎ። ኣብ ውሽጢ ዓዱን ኣብ ውሽጢ ሃገሩን ዘይተኣደኑ ድኻታት ብሚልዮናት ዝቁፀሩ ድኻታት ህዝቢ ከለዉካ ዘይተኣደነ ብሽቕለት ኣልቦነት ዝተጣላቐየ መንእሰይ ከሎ ናብታ ሃገር ብዝተፈላለየ ሕማማት ዝተረመሰ ህዝቢ ከሎ ናብታ ሃገር እንታይ እሞ ናይ ኢትዮጵያ ከምኡ ኢትዮጵያ ሓንቲ ድኻ ድኻ ሃገር እያ እኳ ድኻ እኳ እያ። ነቶም ውሕዳት 5% ዋላ 10% ዘለዉ ሰሪቖም ዝሃብተሙ ርኢኻ ምስተን ሃብታማት ዝበሃል ዋላ ገለ ከተወዳድራ እውን ፍፁም ኣይትኽእልን ኢኻ። ዘይተኣደነ ዕዳ ዘለዋ ሓንቲ ድኻ ሃገር ዝበዝሕ ህዝባ ኣብ ትሕቲ መስመር ድኽነት ዝነብር መብዛሕትኦም ህዝቦም ቆሪሶም ዘይምስሑ ዘይድረሩ ክሳብ ሕጂ ብረድኤት ትናበር ሃገር ሓንቲ ድኻ ሃገር እያ። ሕጂ እቲ ህዝቢ ኣለዎም ማዕድናት ኣሎ ኩሉ ሪሶርስስ ኣለዎም። ነቲ ዘለዎም ሪሶርስ ኣብ ክንዲ ተጠቒሞም ሃገሮም ዝሃንፁን ዘማዕብሉን ሕጂ ምንታይ ዘለዉ ሽግር ክፈትሕዎ ስለ ዘይከኣሉ ኣብ መንጎ ህዝብታት ነንሕድሕዶም ተተፋኒኖም እዮም ዘለዉ። እዚኦም ተተፋኒኖም ስለ ዘለዉ ነንሕድሕዶም ህዝብታት ነቲ ተተፋኒኑ ዘሎ ህዝቢ ዳይቨርት ክትገብሮ እንድሕር ደሊኻ ኣተንሽን ናቱ ኩሉ ግዜ ናበይ ኢኻ ኣተንሽን ትገብሮ? ናብ ኤርትራ ገጽካ ክትጠውዮ ኣለካ። ናብ ኤርትራ ገጽካ ከም ዝጥምት ትገብሮ ነቲ ህዝቢ። ሽዑ ንስኻ እቲ ዝደልዮ ከተካይድ ትኽእል ማለት እዩ። ሕጂ ንቕሓት ናይ ህዝብታት ኩሉ ግዜ ኣነ ዝብላ ህዝቢ እንተዘይነቂሑ ኩሉ ግዜ ኣንጻር ረብሕኡ ስለ ዝቃለስ ህዝቢ ክነቅሕ ክውደብ ክዓጥቕ ጥራይ እዩ ዘለዎ። ህዝቢ ኤርትራ እኮ እዚ ኩሉ ኣብ ልዕሌና ዝተፈጸመ ወራራት ይኹን ገበናት ይኹን በደላት ይኹን ብዝተፈላለዩ ዓበይትን ንኣሽቱን ሃገራት ኣብ ልዕሌና ዝተፈጸመ በደል መኪትናን ስዒርናን ክንወፅእ ዝኸኣልና እንታይ ስለ ዘለና፣ ሃብታማት ሚልዮኔራት ስለ ዝኾንና ኣይኮናን። ሓንቲ ጸጋና ንቑሕ ህዝቢ፣ ጥርኑፍ ህዝቢ፣ ውዱብ ህዝቢ፣ ኣብ ሓድነቱ ዝጸንዐን ዝተረረን ከም ነቕ ዘይብል ህዝቢ፣ ዘይጸዓድ ህዝቢ ስለ ዝኾነ እምቢ ስለ ንብል ንመግዛእትን እምቢ ስለ ንብል ኣብ ልዕሌና ዝመጽእ ጸቕጥታትን እንሀለሎም ንኹላ መኪትና ቦሎኽ ኢልና ከም ህዝብን ከም ሃገርን ክንወጽእ ክኢልና ኣለና ማለት እዩ። ንህዝብኻ ብኸምዚ መንገዲ ኢኻ ክትምህሮ ዘለካ። ንህዝብኻ ብሃገሩ ሃገራዊ ክትገብሮ ክትክእል ኣለካ። ኢትዮጵያ ግን ኣብ ክንዲ ሃገር ዝሃንጹ ሃገር እዮም ዘዕንዉ ዘለዉ። ዋላ እቶም ህዝቢ እውን ጽባሕ ንግሆ እንታይ እዩ ዕጫ ናይ ኢትዮጵያ እንተ ደኣ ኢልካና፣ ኣነ ብናተይ ኣረኣእያ ክሪኦ ከለኹ እምበር ዶ ከም ሃገር ጠጠው ክትብል እያ ኣብ ምልክት ሕቶ እዩ። ምብትታና ዘይተርፋ እያ። ምኽንያቱ ኣብ ሓድነት ህዝቢ የለዉ፣ ኣብ ጥርናፈ ናይ ህዝቢ የለዉ፣ ኣብ ምንቃሕ ናይ ህዝቢ የለዉ፣ ኣብ ካሊእ የለዉ። እንታይ እዮም ደኣ ዝገብሩ ዘለዉ? ዳይቨርት እንዳገበርካ ኣቴንሽን ናብ ካልኦት ሃገራት እንዳቋመትካ ምንባርን ወራር ናይ ምክያድን ስለ ንዓና ካብ ሕልሞም እንተዘይተበራበሩ ክሕድሰና የብሉን ይብል እሞ፣ ዕድል ዝሃብካኒ ክብረት ሃበለይ፣ ክቡር ሓወይ። ቴንክ ዩ። ጽብቕቲ ርእሲ ልዒልካ ኣለኻ። ኣነ እውን ኣዝየ የመስግነኪ። ብስመይን ብስም ተኸታተልቲ መደብና መደብ ደቂ ሓደ ልቢ ልዑል ምስጋናን ክብርን ምብጻሕኪ ናይ ብሓቂ ኣዝየ የመስግነኪ። የቐንየለይ፣ ብጸይቲ ዘውዲ ገብረ ኣምላኽ። ቴንክ ዩ። ንዓይ ከዓ ዝሃብካኒ ክብረት ሃበለይ። ኣነ እውን የመስግነኪ። ቴንክ ዩ፣ ቴንክ ዩ፣ ብሩኽ ምሸት። ሕራይ እንተለኹም ካልእ። ኦኬ፣ ደለኹም ኣይመስለንን ደሎ። ኦኬ። ሃይ በሉ፣ ንቁርብተይ ደቓይቕ ዕድል ክበኩም። እያና እያገሊ ዘንቀሎ እቶረስቲ ዓምቢቡ እንክፈሪ ካብ ተነቕቶ ወርናቕ ንስሪ ሎሚ እውን ኣብ መትከል ሓርነትና ማዕከን እሾኽ ቦቒልና ዕምባባ ኣይንገደስ ብድኳ ዘረባ እታ ዓለም ደፋን እዩ ትሕብራ ጽፍዒት ነስሪ ኣዕዊርዎ ንዓይ። ሕራይ በዓር ምናልባት እቲ ግዜ ክንጥቀመሉ ኩሉ ግዜ እታ ግዜ ወርቂ እያ። እታ ዘላትና ግዜ ክንጥቀመላ እንድሕር ኮይና ሃይ ክትብሉኒ እየ ተጸብየ። ግን ምናልባት ብጸይቲ ዘውዲ ኩሉ ገሊጻቶ እያ ዳርጋ ግድን ስለ ዝኾነ ግን ኣነ ኸኣ ነቲ ኣዳልየ ዘለኹ መዛዘሚ ክገብረሉ እየ። ምናልባት እዛ ርእስትና ከምዚ ክትብላ ዝጸንሐት ካብ ሕልሞም ዘይበራበሩ ጎረቤት ኢና ንብል ዘለና። መን እዮም እቶም ጎረቤትና መጀመርያ? እዞም ብድሕሬና ዝተፈጥሩ ኣብ ብዝሒ ህዝቢ ድኣምኑ፣ ንህዝቦም ዘየንቅሑ፣ ንህዝቦም ኣደንቂሮም ስልጣኖም ክነውሑ ዝደልዩ መራሕቲ ናይ ጎረቤትና ናይ ሓሶት ታሪኽ ዝመልአ መጻሕፍቶም፣ ናይ ቅንእን ቅርሕንትን ናቶም ገዲፎም ናማቶም ዘማዕዱ ኣዒንቲ፣ ካብ ሕሉፍ ታሪኾም ዘይመሃሩ፣ ካብ ሕልሞም ዘይበራበሩ፣ እዞም ናይ ደቡብ ጎረቤትና ነውራማት ብጥንቁልና ዝምሰሉ፣ ብኣድጊ ሃሃ ዝምሰሉ፣ ኛው ኛው ደማሙ ሃመማ ዝምሰሉ፣ ዝነገሰ እንተነገሰ ናቶም ካብ ሕልሙ ኣይበራበርን እዩ። ካብ ሕልሙ ዘይበራበር ከ እንታይ እዩ ድብል? ነቲ ዘይደንቆረ ሕብረተሰቡ ረጊጹ ዕድመ ስልጣኑ ጥራይ ደናውሕ። ምኽንያቱ ኣብ ኤሪትራ ዘየለ ታሪኽ ኣብ ኢትዮጵያ ታሪኽ ይሕተም፣ ናይ ሓሶት ታሪኽ ማለት እዩ። እቲ ዝገርመኩም ኣነን ምዕባይ ሓወይን ስመን ዓቢ እንተትብለኩም ስመን ይበልኩም። ኣነ ዋላ ንሱ፣ ኣነን ምዕባይ ሓወይን ወይ ኣነን ኣደይን ስመን ንዓቢ። ንኤርትራዊ ቀሊል እዩ። ኣደይ ከም ትዓብስ ኣይትስሕትዎን ኢኹም። ንኢትዮጵያዊ ግን ንስኻ ትዓቢ እዮም ዝብሉ። ምኽንያቱ ነደይ ብድሕረ እዮም ዝሰርዕዋ። እሱ ብኩሉ ግዜ ንድሕሪት እዩ ዝሓስብ ኣእምሮኦም ዝኾነ ኢትዮጵያዊ። ምኽንያቱ ሕጂ የለውን ለባማት ማለት ኣይኮነን ኣብ ኢትዮጵያ። ዝበዝሕ ብሰንኪ መግዛእቲ ሃይለ ስላሴ፣ ብሰንኪ ሓሶት ሃይለ ስላሴ፣ ብሰንኪ ዝደንቆሮ መንግስቱ ሃይለ ማርያም፣ ብሰንኪ መግዛእቲ ናይዚ ኣህያ መንግስቱ ሃይለ ማርያም፣ ብሰንኪ እዚ ኣረሜን ተመን ናይ ሳራ ማሕበር ለማኖ ትግራይ ህዝቢ ኢትዮጵያ ንድሕሪት እምበር ንቕድሚት ምዕባለ ኣይሓስብን እዩ ኣብ ርእሱ። ምናልባት ኣማዓዲ ዝረኣየ ሰብ ንኻልእ ወሪሮም ህዝቢ ከምዚ ኣሰዊኦም ገለመለ ንብል። እዞም ናባና ዝመፁ እኮ ክጎድሉ ኢሎም እዮም እኮ ከም ናይ ሃመማ ሽሽ ዝብሎም ስልጣኖም ከናውሑ። ሞይቶም ኣይሞይቶም፣ ተሰዊኦም ኣይተሰዊኦም፣ ከምዚ ናይ ዶዘር ኣይግድሶም ብቁፅሪ ህዝቢ። ምኽንያቱ እቲ ብዝሖም ንዕኦም ሓይሊ እዩ ዝመስሎም። ስለ ዝወሓድና ስለ ዝነኣስና ግን ምስ ኢትዮጵያ ክንድመር ርእሲ ዘይብሉ ኮይኑ እዩ ኢትዮጵያዊ እምበር፣ እንኳን ንኤርትራስ፣ ኤርትራሲ ኢትዮጵያስ ንኽትመቓቐል ኣብ ቀዳማይ ደረጃ ቀይሕ ታርጌት ሒዛ ኣላ። ምሽ ኤርትራ ክትድመር ምስ ኢትዮጵያ ኣብ ካርታ እንዳሰኣልካ፣ እዚኣ ኤርትራን ኢትዮጵያን እንዳገበርካ ኣብ ሓደ ከም መበል 14 ክልል ጌርካ ምቕራብ፣ እዚ ንኢትዮጵያዊ ምዕባለ እዩ። ንዓና ግን ህውታተ እዩ። ንዓና ንኤርትራውያን። እዛ ትግራይ ትብል ዘላ ከማንስ ክትቀውም ከላስ ዓንቀጽ 39 ኢላ ቆይማ። ኣምሓራ ናይ በይኑ ደሊ ኣሎ፣ ኦሮሞ ናይ በይኑ ደሊ ኣሎ። ሓንቲ ኢትዮጵያ ብሕጂ ኣላ ዝብል ዝኣምን ሰብ ኣሎ? ኢትዮጵያዊ ኣምን ኸውን። ምኽንያቱ ንድሕሪት ናቶም ኣተሓሳስባ። ብሕጂ ሓንቲ ኢትዮጵያ ኣላ ኢሉ ዝኣምን ሰብ ዘሎ ዓሻ ጥራይ። ምናልባት ግን ገለ ሓበሬታታት ኣብ ክልተ ኣርእስቲ እየ ሎሚ ዓበይቲ ርእስቲ ኣዳልየ ዘለኹ። ሓንቲ ብዛዕባ እዛ ካርታ ጸንቢርካ ምስኣል ማለት እዩ። ካርታ ኤርትራን ኢትዮጵያን ኣይራኸብን እዩ። ንሕና ክንምስረት ከለና ከም ሃገር ንሳቶም ምንኣስና እዮም። ኢትዮጵያ ከም ሃገር ድሕሪ ዓሰርተ ገለ መለ ዓመት እያ ከም ሃገር ተፈሊጣ ከባና። ኢትዮጵያ ካብ ትምስረት 120፣ 130 ዓመት እያ ገይራ ዘላ። እዞም ሕጂ ኢትዮጵያ ዝበሃሉ ከም ሃገር ቀይሞም ከም ገለ ዝበሃል ዘሎ ነዲኣ ኤርትራዊት እንታይ ክኸውን ዝደሊ? እንሳሲ ኣዲኣ ክትከውን ትደሊ። ምናልባት ነቶም ገለ ገለ ለባማት ኢትዮጵያውያን መልእኽቲ ክነመሓላልፈሎም ስለ ዝደለና ኢና። ብቋንቋ ትግርኛ መሃሩ ዝዛረቡ ዋላ ብቋንቋ ኣድጊ ዝመሃሩ ነገድሰንን እዩ። ግን ክሰምዕ ኣለዎ ብቋንቋ ናትና፣ በዚ ናትና ኣዘራርባ ማለት እዩ። ነቶም ድጋገዩ እየ ግን ዝብል ዘለኹ ክትፈልጥዎ ዘለኩም። ነቶም ድጋገዩ፣ ነቶም ስጋዕ ሕጂ ዘይተምሃሩ፣ ነቶም ክሳብ ሕጂ ክመሃሩ ዘይደልዩ። ኩሉ ግዜ እንታይ ይብሉ ኣቦታትና? ተስካር ዝለመደ ቀሽስ ሕሙም ኣርእዮም ብሓቁ ዝበሃል ምስላ ኣሎ። ትፈልጥዎ እንዲኹም ሓቀይ? ተስካር ዝለመደ ቀሽስ ሕሙም ርእዮም ብሓቁ። ምዝማትን ምውራርን ዝለመደ ህዝቢ ኢትዮጵያ ኩሉ ግዜ ንኤርትራ ርእዩ እዮም ብሓቁ። ኤሪትራ ግን ስፍራ ጀጋኑ፣ ሕድሪ ጀጋኑ ዘለውን ዝተሰውኡን ኣይኮነን ብኢትዮጵያ ዋላ በዘን ሓያላት ሶቭየት ሕብረት ካሊእ ሃገር ክትከውን ኣይሕሰብን እዩ። ምስ የመን ኣይንጽንበር ምስ ጅቡቲ፣ ምስ ሱዳን ኣይንጽንበር ምስ ኢትዮጵያ። ኤሪትራ ካብ ኩለን ኣብቲ ከባቢ ዘለዋ ዝዓበየት ዕድመ ዘለዋ ሃገር ኤርትራ። ዋላ ብተፈጥሮ መበቆል ሃይማኖት ንሕና ዝዓበና ብክልቲኡ ሃይማኖት ብክርስትና ኹን ምስልምና። እዚ ንግስነት ኣክሱም ዝበሃል ዘሎ ናትና እዩ እኮ ንግስነት ኣክሱም። በዓል ቆሓይቶ መጠራ ናትና እዩ እኮ እቲ ንግስነት ኣክሱም። ምኽንያቱ ንግስነት ኣክሱም ክመጽእ ከሎ በየን እዩ መጺኡ? ብባሕሪ፣ ቀይሕ ባሕሪ እዩ መጺኡ። ብጎንደር ኣይመጸ፣ ብሱዳን ዋላ ምስ መን እየን ዝዳወባ? ምስ ካልኦት ከዓ ምናልባት ብኬንያ ተመጺኦም እኳ፣ ምኽንያቱ ኬንያ ካባና ኣይከይድዎም ሃይማኖት ዋላ እቲ ምዕባለ ሕብረተሰብ ዝበሃል ካባና ኣይተበጊሱ። ስለዚ ምናልባት ኢትዮጵያ ካብ ሕሉፎም ኣይመሃሩን። ምኽንያቱ እንታይ እሞ ዝምህር መንግስቲ የብሎምን። ዝተወልደ መራሒ ናይ ኢትዮጵያ ግዕዘይ፣ ርእሲ ዘይብሉ፣ ሃንጎሊማ፣ ደንቆሮ፣ ንህዝቢ ደደንቁር፣ ንህዝቢ ኣደንቂሩ ስልጣኑ ከናውሕ ዝደሊ፣ ህዝቢ ንህዝቢ ከም ኣድግን ከም ዒሉን ከም ተምሳል ቁማልን ዝምስል ማለት እዩ። እዚ መራሒ ናይ ኢትዮጵያ። ምኽንያቱ እንተሪኢኹሞ እቲ ዝነበረ ስርዓት ናይ ሃይለ ስላሴ ጋላ ምን ይኾን ዝብል ጭርሖ ንኦሮሞ ጋላ እንዳበለ ከይድ ነይሩ፣ ስርዓት ናይ ኣምሓራ ስለ ዝኾነ። እዚ ዝረኣኹሞ መንግስቱ ከዓ ነዚኦም ቁማል እንዳበለ ምስል፣ ነዞም ትግሬ ቁማል ሰብ ጎማ ጎማ ዝበሃል ኣለዎ በዚ ታሕቲ ድብሎም። ምኽንያቱ እዞም ቁማል ዝበሃሉ ከ እንታይ እዮም? እዞም ጎማ ዝበሃሉ ምስ ነገሱኻ ኣድግን ሻንቅላን ኢሎም ከዓ ይምስሉ። እዚ ኣብቲ ግዝኣታት ናይ ኢትዮጵያ ህዝቢ ንህዝቢ ኣነዓዒቕካ፣ ንዜጋታትካ ከም ጓሓፍ ጉሒፍካ፣ በብዝጥዕመካ ቋንቋ እናተዛረብካ ንህዝቢ ኢትዮጵያ ኣደንቂርካ ዕድመ ስልጣንካ ምንዋሕ እዩ። ኣብ ኢትዮጵያ ዘሎ ታሪኽ በጀካ ሓሶት ሓቀኛ ታሪኽ ዝበሃል የለን። ሓቀኛ ታሪኽ ኣሎ መጽሓፍ ዝተሓትመ ኣብ ኢትዮጵያ ዝብለኒ ሰብ ዓሻ ኢኻ፣ ግጉይ ኢኻ። ምኽንያቱ ካብ ብመሰረቱ እንድሕር ርኢናዮ ምዕባለ ሕብረተሰብ ብቀይሕ ባሕሪ እዩ መጺኡ። ሃይማኖት ከማን ናባና መጺኦም እዮም። ኣብርሃ ወኣጽብሃ ዝበሃል ካባና ተማሂሮም እዮም ሃይማኖት ናብ ኢትዮጵያ ተስፋሕፊሑ። ንመጀመርያ ግዜ ኢትዮጵያውያን ነይሮም ተትኾኑስ እንታይ ክገብሩ እዮም ኣጽብሃ ወኣብርሃ መጺኦም ናባና? እዚ ግእዝ ቋንቋ ካባና መበቆሉ ብድሕሬና እዩ ምዕባለ ናይ ኣኽሱምን ምዕባለ ናይ ኢትዮጵያን ተስፋሕፊሑ ማለት እዩ። እዚ ኩሉ እዚ ሕጂ ክንሪኦ ከለና ንሕና ዝኾነ ሰብ ተጻሒፉ ዋላ ጋዜጣ ተንብብ ኢኻ እኮ ዘይሓመመ ሓሚሙ ብኸምኡ እዮም ዝኸዱ ንሳቶም። ሓደ 85 ካብ ሚእቲ ሕብረተሰብ ናቶም ኣብ ድኽነትን ድንቁርናን እዩ መዋእሉ ዝነብር። ኣብ ስልጣን ኣምሓራ ኹን ኣብ ስልጣን እዚ ንብሎ ዘለና ቆማል ኹን ኣብ ስልጣን ናቶም ኩሉ ግዜ 85 ካብ ሚእቲ ኣብ ድንቁርናን ድኽነት ዝነብር ህዝቢ ኢትዮጵያ። ደንቆሮ እንተዘይኸውን ኣብ 21 ክፍለ ዘመን ሓደ ክንዲ ከልእ ትኸውን ጎቦ ወያነ እንዳሰረቐት ህዝቢ ኢትዮጵያ ስቕ ኢሉ ዝመሃረሉ ነይሩ። ምኽንያቱ ኩሉ ግዜ ደንቆሮ ህዝቢ እንድሕር ኮይኑ ስቕ ኢሉ እዩ ዝመሃሮ። ኣይፋል ዝበለ ኣይነበረን። ን9 ዓመት እታ ጎቦ ተሰሪቓ ኣብ ትግራይ ከም ዘላ ተማሂሮም። እዚ ሕጂ ትግራይ ሰራቒ፣ ኣምሓራይ ሰራቒ፣ ንግስነት ኢትዮጵያ ዘበለ ኩሉ ሰራቒ። እዚ ሕጂ ንግስነት ናይ ኢትዮጵያ ኣብዚ ካርታ ንሪኦ ዘለና ማለት እዩ። ሓደ ክልተ ኣምሓሩ ይኹን ዋላ ተጋሩ ንኤሪትራስ ሓደ ኣካል ኢሎም ስእልዋ። ኢትዮጵያ ትበሃሉ እንኳን ሓንቲ ሃገር ክትህሉ ኢልኩም ኣይትሕለሙ። ብሰንኪ ርእስኹም ኢትዮጵያ ትበሃል ሃገር ኣይክትህሉን እያ። ናትና ክተመሓድሩ፣ ባሕርና ኣፍ ደገ ጌርኩም ክትነብሩ ስትረፍ፣ እታ ኢትዮጵያ ትብል ዘላ ወይ ከዓ ኣቡሲንያ ትበሃል፣ እሳ እውን ሓንቲ ክትቅጽልን ዘይክትቅጽልን ኣብ ምልክት ሕቶ ኣብ ሬድ ላይን ኣላ። ምኽንያቱ ዓንቀጽ 39 ናይ ትግራይ ክልላዊ መንግስቲ ትግራይ ኢሎም ባዕሎም ካብ ኣወጁ፣ መንግስቲ ካብ ቆሙ፣ ሓደ ኣብቲ ኢትዮጵያ እንታይ ኣሎ? ዝሞተ መንግስቲ እምበር ዘሎ ህይወት ዘሎ የለን። መንግስቲ ማለት ትርጉም ኣለዎ። መንግስቲ ብዓለምን ብሃገርን ደረጃ ዝተፈልጠ እምበር ባዕልኻ መንግስቲ ይእወጅ እዩ። መንግስቲ ክልል ኣምሓራ እንድሕር ኢልካ፣ መንግስቲ ክልል ኦሮሞ እንድሕር ኣውጁ፣ ኢትዮጵያ ትበሃል ኣላ ኢልኩም ትሓስቡ? ዶክተር ኣብይ ደኣ እንታይ እዩ? ናይ መን እዩ? ጆክ፣ ጸወታ እዩ ኣብ ኢትዮጵያ ዘሎ ስርዓታት ማለት እዩ። ስለዚ እቲ ካርታ ናይ ኤሪትራ ዝበሃል፣ እዛ ሃገር እዚ ኣብዚ ክሳደይ ደላ፣ ናይቶም ኣብዚ ድሕረይ ዘለዉ ኣደ 10 10 ዝኸፈለት ነዚኣ ከይትድፈር ብኣድጊ ይኹን ብቁማል ብባዕዲ ከይትውረር ኣደ ሓደ ሓደ ዝኸፈለት ናይዛ ብክሳደይ ዘላ እዞም ብድሕረይ ዘለዉ ሓደ ዝኸፈለት ነዛ ኣብዚ ክሳደይ ዘላ ከይትድፈር ንምሉእ መዋእል ብዓፅምን ደምን ሓራን ንምግባርን ሓራ ንምንባርን ሞባእ ዝተኸፍልዋን ዝኸፈልዋን ዘለዉ እዮም። ንሕና ከምዚ ሓደ ኣቦና ኣብ ቀደም ዓመታት ዝበሎ ቅድሚ 100 ዓመት ክኸውን እዩ፣ እዞም ኢትዮጵያ ዝበሃሉ ህዝብሲ ኣይኮኑን ዶ ክገዝኡናስ ዋላ ክንገዝኦም ፍቓደኛታት ኣይኮኑን፣ ኣይጥዕመናን፣ ኣየድልዩናን እዮም። ክንገዝኦም ዋላ እንኳንስ ኣይንደልን። ስለምንታይ እዩ እንድሕልካ ኣብዚ ሕጂ ንሕና ዘመን ዘለናዮ እንተሪኢኹሞ ነንሕድሕዲኦም ብጎዘሞ ዝቆራረፁ ኣብ 21 ክፍለ ዘመን እዚኦም ሲ ነቲ ኣብ ውሽጢ ዓዶም ዘሎ ህዝቦም ዘይማዕበሉ፣ ነቲ ውሽጢ ዓዶም ዘሎ ጸጋ ዘይተጠቐሙ፣ ነቲ ኣብ ውሽጦም ዘሎ ሕብረተሰብ ተጠቃሚ ጸግኦም ዘይገበሩ፣ ኣብቲ ድሕሪ ገዝኦም ሓርዕን ሽንትን መሊኡ ባሕሪ እናማቶም ከም ባሃቁ ዕድመ ንእስነቶም ስልጣን ናይ ኣምሓራ ይኹን ናይ እዚ ሕጂ ዘሎ ጭፍራ ንብል ይምባሃቕ ማለት እዩ። ነዛ ሃገር እዚኣ ኢትዮጵያዊት ክገብራ እየ ዝብል ርእሲ ዘለዎ ጋዜጠኛ ናይ ኢትዮጵያ ዝንቡዕ ታሪክ ኣለካ፣ ታሪክካ ኣመዓራሪ። እቶም ኣክቲቪስት ትበሃሉ ኩልኩም እቶም ናይ ኢትዮጵያ ዝንቡዓት ኣቦታት ነይሮም ኢኹም። ካብ ናይ ኣቦኹም ከዓ ካልእ መፅሓፍቲ ክትሓትሙ ፈትኑ፣ ንለባማትን ንካልኦት ምሁራን ናይ ደገ። ምክንያቱ ኣብ ኢትዮጵያ ዋላ ዓብ ኣቦ እንተረኺብኩም ኣእምሮ ዘለዎ ኣቦ ኣይትረኽቡን ኢኹም። ከምዚ ናይ ገብረ መድህን ድብሎ መምህር ገብረ መድህን ውሃ ምላሽ ዓድና ዶ ፀሃይ ምላሽ ዓድና ዶ ድብል ሰብ ኢሉ ዝዛረብ ማለት እዩ። እዚ ሕጂ ብሂወት ከሎ ድምፂ ዘይብሉ ብረት ገይሩ ንህዝቢ ዝቐትል ዘሎ ሰብኣይ እዩ። እዚ ገብረ መድህን ዶ ገለ መለ ትብል ብሂወት ከሎስ ንህዝቢ ቀትል ኣሎ። ዘይታሪኽካ ኣይተምህሮን ኢኻ ንህዝብኻ። ሓሶት ታሪኽ ንህዝብኻ ኣይትምህሮን ኢኻ። ደይ እምባኻ እምባ ኢልካ ኣይትምህሮን ኢኻ። ኢትዮጵያዊ እንኳን ኢሉ ኣፍ ልቡ ነፊሑ ዘሎ ዝነብር ኢትዮጵያዊ የለን ኣብ ኢትዮጵያ። ንኢትዮጵያ ኢሉ ዝጋደል ኣይተወልደን ኣብ ኢትዮጵያ። ንህዝቢ ኢትዮጵያ ኢሉ ዝተሰወ ኢትዮጵያዊ የለን። ንስልጣናት ናይ ኢትዮጵያ ክብሉ ግን ክግብቱን ባሕሪ እናማቶም ከምፅኡ ንኻልኦት ምዕራባውያን ኢደ በዛ ኮይኖም ከፍትዉ ግን መዋእሎም በብወለዶኦም ኣዴታት ኣብ ምዕራብ፣ ኣብ ሰሜን፣ ኣብ ደቡብ ስቕ ኢሎም ከምዚ ናይ እንታይ ክንብሎም ኣድጊ ዶ ክንብሎም፣ እቶም እድግ እውን ክቡራት እዮም፣ ፅዒና ማይ ኣስቲና ናይ ድዕበናዮም መወዳድርቲ ዘይብሉ እንስሳ ማለት እዩ ብሓፂሩ። ምክንያቱ ኣድጊ እንተበልናሲ ብእድጊ ጀረካናት እንዳወረድና ኢና ዓቢና፣ ካብ ሩባ እንዳምፃና ማይ ዕንጨት ነምፃሎም እድግ እውን በልማማ ንህዝቦም ኣደንቂሮም ሕማቕ ታሪኽን ዝንቡዕ ታሪኽን ቢዕቢዕ ክብሉ ዘይተኣደነ ሓሶት ታሪኽ ኣቐሚጦም ሕጂ ከዓ ነዛ ካርታ እዚኣሲ ብቐጠልያ ሕብሪ ገይሮም ሲ ኣብቲ ናይ ኢትዮጵያ ድድንብርዋ ኣለዉ። መን እዮም እዚኦም ግን? እዚኦም እቶም ንኣፍ ደገ ባሕሪ ናትና ኢሎም ዘንባሃቑ፣ እቶም ናይ 1952 ፌደሬሽን፣ ፌደሬሽን ክልተ፣ 52 ናይ ፌደሬሽን፣ ብቡራኬ ናይ ኣሜሪካ ዝተዋሃበቶም ኤሪትራ ናትና ኢሎም ዝኣምኑ ኣባሓጎታቶም ኣለዎ። ብቡራኬ ዝተዋሃብዎ ንኤሪትራ ክገዝኡ ብጨጓር ዳንጋ፣ ብሓያል ርእሲ፣ ብሓያል ተወፋይነት ሽሾ ሰራዊት ናይ ኢትዮጵያ ካብ ሰሜን ኤርትራ ዘይተመልሰ ኣፅዋራቶም ቢልዮናት ዶላራት ኣብ ህዝቢ ኤርትራ ንምሕራር ኢሉ ዝተበገሰ ካብ ጥቕሚ ወፃእ ዝገበረ በትሪ ሒዙ ዝወፈረ ታንኪ ሒዙ ዝተመልሰ ውላድ እዛ ብድሕረይ ዘላ ኣደ ኤርትራዊት ኣይኮነን ዶ ኢትዮጵያ ንዓና ኣብ ሓደ ታሪኽ ክሕውሱና፣ ኣብ ሓደ ካርታ ክሕውሱና፣ እዛ ሓያል ዝብልዋ ዓለም ኢደ በዛ ናታ በድነገሰ ኢትዮጵያዊ ኢደ በዛ ናይ ኣሜሪካን ናይ ምዕራባውያንን ኮይኑ ኩልኩል ድብል ከምዚ ናይ ጠንቋሊ ከልቢ ናይ ሃይለ ስላሴ ቀቅድሚኡ ትኸይድ፣ ቀቅድሚኡ ዝኸዱ እሳቶም እውን ንዓና ኣይውክሉናን። እዛ ባንዴራ እዚኣ ውድብ ሕቡራት ሃገራት ኣይመረቐታ። እዞም ብድሕረይ ዘለዉ ህዝቢ ግን ነዛ ባንዴራ እዚኣ ሚልዮናት ደቃ ከፊላ ንልእላዊነት ሃገረ ኤርትራ ንሕጅን ንሓዋሩን ብሰማይን ብምድርን ብባሕርን ዶባትና ዘኸለልና ኤሪትራውያን ንበሃል። ምሳኹም ክንድመር ስትረፍ ዋላ ብሕልምን ኣተሓሳስባን እውን ኩሉ ግዜ ክኸውን ዘይክእል እዩ። ካብ ሕልምኹም ዘይትበራበሩ፣ ደንቆሮ ኮይንብለኩም፣ ካብቶም ዝደንቆርኩም ዝደንቆርኩም፣ እቶም ከምኡ ጌርኩም ትሰርሑን ትዛረቡን ዘለኹም ግን ካብ ሕልምኹም ተበራበሩ፣ ካብ ሕሉፍ ታሪኽ ኣቦሓጎታትኩም ከኣ ተመሃሩ። ካርታ ኤርትራ ምስ ዝኾነት ይኹን ናይ ጎረቤት ሃገር ቀዳማይ ቀዳምነት ዕድመ ዘለዋ ሃገር እንተሃልያ ኣብ ቀርኒ ኣፍሪቃ ኤሪትራዊት ሃገር እያ። ብኹሉ እንትንኣ ብዕድመ ካርታ ከም ሃገር ዝቖመትሉ፣ ብዕድመ ሃይማኖትን ቋንቋን ኤሪትራ ካብተን ቀዳሞት ናይ ቀርኒ ኣፍሪቃ እያ። ብዕድመ ደቂ ሰባት እንተሪእና እውን እዚ ወዲ ሰብ ዝበሃል ዘሎ ካባና ካብ ገማግም ቀይሕ ባሕሪ ዝፈለሰ ሕብረተሰብ እዩ ዘሎ። ንስኹም ስትረፍ እታ ኣሜሪካ ትበሃል እውን ብድሕሬና ከም ዝማዕበለት፣ ብድሕሬና ከም ዝተመስረተት ዘርኢ ታሪኽ ጥራሕ እዩ ዘለና። ንሕና ሰብ ታሪኽ ኢና። ኣብ በዓል ግዜ ሃይለ ስላሴ ኩሉ መጽሓፍቲ ናይ ታሪኽ ናትና ሓዊ ነዲዱ እዩ። ካልእ ናይ ሓሶት ታሪኽ መታን ክጸሓፍ፣ ካልእ ናይ ታሪኽ ሓሶት ጌርካ ንህዝቢ ኢትዮጵያ ንምዝንባል፣ ነዛ ንሪኣ ዘለና ውቅብትን ምዕርግትን ኤርትራ ንምድምሳስን ኣብ ሓደ ንምጽንባርን ዘይተገብረን ዘይተዘርበን ነገር የለን። ነቶም ኢትዮጵያውያን ግን ኣነ መልእኽቲ ከመሓላልፈልኩም ዝደሊ፣ ነቶም ካርታ ኤርትራ ኣብ ሓንቲ ክትጽንብሩ ለይትን ቀትርን ትሓልሙን ትግዕሩን ዘለኹም፣ ካብ ኣቦሓጎኹም ሃይለ ስላሴ ተምሃሩ፣ ካብ ኣቦኹም ኣድጊ ተምሃሩ፣ ካብ ኣኮኹም እዚ ትሪእዎ ዘለኹም ከቢብ ርእሲ ወዲ ደደቢት ካብኡ ኸኣ ተምሃሩ። ኤርትራ ናይ ኤርትራውያን እምበር ኤሪትራ ናይ ኢትዮጵያ ኮይና ኣይትፈልጥን። ብስልጣነ ቅድሜኹም ተመስሪትና፣ ብዕድመ እውን ቅድሜኹም ዓበይቲ ኢና። ውሑዳት ንኸውን ወኸማኹም ኣብ ዓመት ሰለስተ ስለ ዘይንወልድ ጥራይ እዩ። ካብ ሰለስተ ኣብ ዓመት ወሊድካ ፈቐዳ ጽርግያ እናደርበኻዮ ምኻድ ግን ኣብ 30 ዓመት ሓደ ቆልዓ ወሊድካ ንዓና ስለ ዘርብሓና ኣዴታትና ኸኣ ከምኡ እየን። ኣብ 30 ዓመት ሓደ ቆልዓ እየን ዝወልዳ በዓል ኣደይ። 30 ዓመት ገይሮም በዓል ኣቦይ ኣብ ገድሊ 30 ዓመት ከይወለዳ እየን ዝጸንሓ። ንስኻትኩም ግን ኣዴታትኩም ስለ ንፈልጠን፣ እቲ ሓደ ክመውት ከሎ ብድሕሪኡ ካልእ ሰብኣይ ሒዛ ኣላ፣ ኣብ ዓመታ ሰለስተ ቆልዓ ወሊዳ ኣላ። 110 ሚልዮን፣ 110 ሚልዮን ዝተሃንጸ ኣእምሮ ዘለዎ ቆልዓ ኣይትወልድን እያ ኢትዮጵያዊት ኣደ። ኣእምሮ ዝተሃንጸ ኣይትወልድን እያ። ምኽንያቱ ርእሲ ርእሲ ወሊዳ ቆልዓ ዝተወልደ ይወለድ ከም ልዕባ ይብላዕ ኣብ ምድበሃል ጭርሖ ናይዞም ማሕበር ለማኖ ትግራይን እቶም ቅድሚኦም ዘለውን ስርዓታት እዮም። ለምለም መሬት ኣለዎም፣ ንመሬቶም ወሓይዝ ተተርኢሶም ዝልምኑ ንሳቶም እዮም። ቀዳሞት ካብ ቀርኒ ኣፍሪቃ ብልመና ቀዳሞት፣ ብስርቂ ቀዳሞት፣ ብምግባት ቀዳሞት፣ ህዝቦም እናጓሓፉ ዝኸዱ ኸዓ ቀዳሞት፣ ብልቓሕ ቀዳሞት። ስለዚ ነታ ደላቶም ዓዲ ከየመሓደሩሲ ኣብኡ ከምዚ ዝበልኩኹም እዩ። ተስካር ዝለመደ ቀሺሲ ሕሙም ሪኡ እምበሃቕ ባሕርን ኤርትራን ኣብ 50ታት ዝለመደ ኣምሓራይሲ ወይ ትግራዋይሲ ንበሎ ኢትዮጵያዊሲ ሕጂ ኸ እንታይ ይብል? ኤርትራ እንዳበለ እዩ እምበሃቕ። እሞ ኤርትራ ናይ ኤርትራውያን እያ። ካልኣይቲ ኣርእስተይ እውን ከምኡ ብዛዕባ እዛ ሕጂ መጽያ ዘላ ኣብ ኢትዮጵያ ጉዳይ መንነት ኤሪትራውያን ኣብ ኢትዮጵያ ዝቕመጡ። እዚ ጉዳይ እዚ እውን ኣብ ኤሪትራ፣ ኣብ ኢትዮጵያ ዝቕመጡ ኤሪትራውያን ብምልኦም መንነት ናይ ኢትዮጵያ ክወሃቦም በቲ ኣብኡ ዘሎ ባይቶ ኣኼባ ተገይሩ ንኽጸድቕ ዘይክጸድቕ ግን በቲ ባይቶ ጸዲቑ ኣብቲ ሕገ መንግስቲ ግን ክጸድቕ ኣይክጸድቕን ሕጂ ናብኡ ንኽቐርብ ምድላዋት ይግበር ኣሎ። ንምንታይ እዩ መንነት ኤርትራዊ ከሎሲ መንነት ኢትዮጵያ ክወሃብ ኣለዎ? ኣብቲ ጽሑፍ ከም ዘንበብክዎ ግዝያዊ መንግስቲ ኤርትራ እያ ትበሃል። መንግስቲ ስለ ዘይብላሲ ደይቀደሙስ ናትና እያ ነይራ። ምኒልክ ሸይጥዋ ዶ ምኒልክ ቆሪጽዋ እምበር ናትና እያ እኮ እዛ ኤርትራ። ስለዚ ኣሕዋትና እዮም ኢትዮጵያውያን ዝብል መንነት ብወግዒ ክወሃቦም ኣለዎ። ዋላ እቶም ኣብቲ ካምቢ ስደተኛ ዘለዉ ዝብል ካብ ብሉጻን ሕሩያን ዝተኸፍልሉ መንነት፣ ካብ ወርቅን ብሩርን ኣልማዝን ዝሕረ መንነት፣ ናብ ገሃንምን ጓሓፍን ሓሶትን መንነት ናይ ኢትዮጵያዊ ዝጽበ ኤርትራዊ ኣሎ ኢልኩም ትሓስቡ? መንነት ኢትዮጵያዊ ተጓሒፉ እንተትጸንሖ ኤርትራዊ ኣልዒልዎ ኣይከይድን። ተጓሒፉ እንተትጸንሖ መንነት ኤርትራዊ ብዕጽምትን ደምን ዝተዋሃብናዮ ደኣ እምበር ብሰማይ ማና ዝተዋሃብናዮ ኣይኮንናን። 6 ሚልዮን፣ 5 ሚልዮን ክንብል ከለና ንመሪር መዋእል መስገደል ክሰግሩ ኣቦታትና ሰበይቲ ተሓሪሞም፣ ሰብኣይ ተሓሪማ ኣዴና 30 40 ዓመት ከይወለዳ ኣዴታትና መኺንና ኣብ 3 ሚልዮን 4 ሚልዮን እንተሃለና ወርቃዊ መንነትና ንምድማቕ እምበር ኢትዮጵያዊ መንነት ንምድላይ ኣይኮነን። ወርቃዊ መንነት ኣለና። ምስ ኢትዮጵያ ዝድመር መንነት ኣለዎ። እቶም ከምኡ ኢሎም ዝጉስጉሱ ዘለዉ፣ እቶም ከምኡ ኢሎም ዘጽድቑ ዘለዉ ባይቶ እንታዎት እዮም? ኣብ ካምፕ ዘሎ ኢትዮጵያዊ ሲ መንነት ክወሃቦ ኣለዎ። ካልኣይ ዜጋ ከም ናይ ኣውሮጳ ኖ፣ ኖ፣ መንነት ኢትዮጵያዊ። ሕጂ እንታይ እዩ እቲ ስልቲ ማለት? ምናልባት እዚ ሕድሪ ሰማእታት እዩ ብቐሊል ክንሪኦ ዘይግባኣና ማለት እዩ። ዘይርካ ዘይርካ ነቲ ህዝቢ ኤሪትራ በታቲንካ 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 ተረባሒ ናይዛ ንብላ ዘለና ክልተ ደገ ዘለዋ ኣፍ ደገ ወደብ ባሕሪ ዘለዋ ኤሪትራ ምውናን። እታ ሕልሚ እያ ሕጂ። ከምዛ ዓንተወይ ዝበልኩኹም ኣይትዘንግዑ። ተስካር ዝለመደ ቀሺ ሕሙም ርእዩ ደንባሃቕ ኩሉ ግዜ። ምኽንያቱ ባሕራን ምድራን ናይ ኤርትራ ዝለመደ ኢትዮጵያዊ ኸኣ ኩሉ ግዜ እሳታ ምንባሃቕ ሓዘይና እያ ትንባሃቕ። ኢትዮጵያ ኤርትራ ኢልካ ምንባሃቕ እዩ። እዚ መንነት እዚ ቅድሚ ሰለስተ መዓልቲ ኣኼባ ዝተኻይድሉ ነቶም ኩሎም ኣብኡ ዘለዉ ክንቦም ኢና፣ ተቃዋሚ ኹን ደጋፊ፣ ዋላ ኣብቲ መዓስከር ዘሎ ዋላ ተቐማጢ ልዕሊ 100,000 ዶ 200,000 1 ሚልዮን ኣለዉ ምሳና። እዚኦም ከዓ ኩሎም እንታይ ክወሃቦም ኣለዎ? ኢትዮጵያዊ ዝብል መንነት ክወሃቦም ኣለዎ። ኢትዮጵያዊ መንነት ዝቕበል ኤርትራዊ፣ ኣሜሪካዊ መንነት ዝቕበል ኤርትራዊ ከማን የለን። ኣይኮነን ዶ ነዚ ጓሓፍ መንነት ናይ ኢትዮጵያ፣ ታሪኽ ዘይብሉ ሃገርን ህዝብን፣ ዝተጓሓፈ ሕብረተሰብ፣ ዘይተማሃረ ሕብረተሰብ፣ ንዓ ክኸውን ዝኽእል መንግስቲ ወሊዳ ዘይትፈልጥ ኢትዮጵያዊት ኣደሲ መንነት ናይ ኢትዮጵያዊ ክወሃብ ተባሂሉ ሓደ ዓቢ ጎስጓስ ኣጀንዳ ተኻይዱ ኣሎ። እዚ ነቶም ሓደ ክልተ ብስም ኤርትራ ዝሽቅጡ ወይ እውን ኣብ ኤርትራ ክኣትዉ ዘይክእሉ ታሕጓስ ነቒዖም ኣለዉ። ምኽንያቱ ኣብ ኤርትራ መንነት እኳ ዘይሃበ መንግስቲ ኤርትራ ዝብል ሓደ ለጠፍ ሸጠፍ ከኣ ኣለዎ እቲ መልእኽቲ ማለት እዩ። ምኽንያቱ ኤርትራ ግዝያዊ መንግስቲ ኤርትራ እዩ ዝብል። እቲ መንነት ከማን ሓድሽ ከውፅእ ኢሉ ግን ስለ ዘይኣመነሉ እዩ። ስለ ዘይኣመነሉ እቲ መንነት፣ ምኽንያቱ ኢትዮጵያውያን ክኾኑ እውን ስለ ዘሎ፣ ድሌት ስለ ዘለዎም፣ ሕልሚ ኸኣ ስለ ዘለና ሓደ ኣካል እዩ። ሕልሚ ናይ መን? ትንቢት ኣለና። ትንቢት ናይ መን? ትንቢት ሃይለ ስላሴ ጠንቋሊ፣ ትንቢት ናይዚ ንጥፋእ ዶ ነጥፋእዮም ዝብል ብዕራይ፣ ትንቢት ናይዚ ኣረሜን ተመን ሳህራ ባዕልና ስልጣን ዘውሃብናዮ፣ ካብ ዝወፈሮ ዘይተመልሰ ከቢብ ርእሲ ወዲ ደደቢት። ናይ መን ትንቢት እዩ? ነገስታት ናይ ኢትዮጵያ እንታይ እዮም ዝትንበዩ? ሓደ ዓቢ ጎቦ ኣብ ኢትዮጵያ ኣብ ኣምሓራ ከሎ ኣብ ኦሮሞ ብሎ፣ ኣብ ኦሮሞ ከሎ ኣብ ትግራይ ኢሎም ዝንበዩ ድዮም? ናይዚኦም እዩ። ምናልባት ሓደ ኣጀንዳ ተበጊሱ ኣሎ ብዛዕባ መንነት ዝብል ኣብ ኢትዮጵያ። ንኹሉ ኤርትራዊ ኣብ ኢትዮጵያ ዝነብር መንነት ኢትዮጵያ ክወሃቦ ኣለዎ። ሕጂ ዓሻ ኩሉ ግዜ ቀልቢ ዘይብሉ ሕራይ ክብል እዩ። ንሕና እንድሕር ሂብናዮም ሲ እታ ንደልያ ዘለና ኣፍ ደገ ባሕሪ ክንረኽባ ኢና ዝብል እዩ እቲ ሕልሚ ማለት እዩ። ምናልባት እዛ ሕልሚ እዚኣ ከምቲ ዓንተወይ ዝበልኩኹም እዩ። ኢትዮጵያዊ ካብ ሕልሚ ዝበራበር ኣእምሮ ዘለዎ የለን። ካብ ሕልሞም ዘይበራበሩ ጎረቤት እዮም። ካብ ሕሉፎም ዘይመሃሩ ጎረቤት እዮም። እዞም ኩሎም ኣክቲቪስት ምናልባት ናይቲ መንግስቲ ኢትዮጵያ ደሓን ቀስ ኢልና ንሪኦ፣ ትዕዝብቲ ጽቡቕ እዩ። እዞም ኩሎም ኣክቲቪስት ተሪእኹሞም ግን 40 ዓመት ሃዲሙ ዝነበረ ሕጂ የንገራርዕ መፅዩ፣ ዶሮና ገብር ብል መፅዩ የንገራርዕ። 30 ዓመት ጠፊኡ ዝነበረ ኣብኡ መፂኻ የንገራርዕ። ሕጂ ብዛዕባ መንነት ኤርትራዊ ነቶም ከምኡ ኢልኩም ቅዋም ዲኹም ዋላ ሕጊ ክተጽድቑ በል ትብሉ ዘለኹም እቶም ኢትዮጵያውያን ትበሃሉ ማለት እዩ። ምናልባት እኳ እቲ ሕልምኹም ኩሉ ግዜ ሕልሚ ቀትሪ እዩ፣ ካብ ሕልምኹም እውን ስለ ዘይትበራበሩ እኳ እንተኾነ ዋላ ምናልባት ንሓደ ክልተ ኤርትራዊ ወይ ትሕቲ ዕድመ ይኹን ወይ ልዕሊ ዕድመ ይኹን ግን ክደናገረሉ ዘይግብኦ ብመንነት ዕጽምቲ ሰማእታትና ምውዛይ እዚ ኣሽካዕላል ናይ ኢትዮጵያውያን እንተዘይኮይኑ ክኸውን ዘይክእል እዩ። እዚ ኸኣ ንሕና ኩሉ ግዜ ሕድሪ ሰማእታት ክንብል ከለና ወይ ከኣ ክብርን ሞገስን ንሰማእታት ክንብል ከለና ክብርን ሞገስን ንሰማእታት ደርፊ ታራ ኣይኮነን። ብሃይማኖታ ከይትድፈር፣ መንነታ ከይድፈር፣ ባህላ ከይድፈር፣ ሃገረ ኤርትራ ከይትውረር፣ ክብርን ሞገስን ንሰማእታት እንድሕር ኢልካ ከቢድ ቃል እዩ፣ ረዚን ቃል እዩ። ንኽትዛረቦ ከማን ከምዚ ኣዝዩ ከቢድ ቃል እዩ። መንነት ኤርትራዊ ቀሊል መንነት ስለ ዘይኮነ፣ ክብርን ሞገስን ንጀጋኑ ሰማእታትና ኢልና ክንዛረብ ከለና፣ ባህላ፣ ታሪኻ፣ ምድራ፣ ባሕራ፣ መንነታ ከይድፈር እዩ። ካልእ ትርጉም ዘለዎ ኣይኮነን። ስለዚ ብሕድሪ ሰማእታት ዋዛ የለ፣ ብሕድሪ ሰማእታት ላግጫ ዝበሃል የለ። ፈቲና ጸሊእና ኩሉ ግዜ ኣብ ልዕሌና ዝመጽእ ተጻብኦ ደው ኢልና ክንምክቶ፣ ደው ኢልና ክንማጎቶ፣ ነቒሕና፣ ተወዲብና፣ ዓጢቕና ክንጸንሖ ስለ ዘለና እዩ። እዚ ከምኡ ኢሉ ዝፍክር ዘሎ ኣብ ኢትዮጵያ ግሩፕ ማለት እዩ፣ ናይቲ ባይቶ ዝበሃል ኩሉ ግዜ ዘይከውን ካርታ እንዳሰንዑ፣ ዘይከውን ሃይማኖት ባዚ መንነት ከዓ ምስናዕ እውን ሕጂ ጀሚሮም ስለ ዘሎ ማለት እዩ። እቲ መንነት ንዓና ሕንቅል ሕንቅሊተይ ንሓደ ክልተ የዋህ ኣብ ኤሪትራ ከያቱ ዘይክእል፣ ዋ ኣዲስ ኣበባ ከይደ ናይ ኢትዮጵያ መንነት ዋላ ጎጃም ከይዱ ከይድ ይኽእል፣ መንነት ናይ ኤርትራ ዘየድልዮ ክኸይድ ይኽእል፣ ዋላ ቻይናዊ ኹን ዋላ ጃፓናዊ ዋላ ገለ። እቲ ሕልሚ ስትራተጂ ግን ከምኡ እንዳገበሩ ከልምስዎ ስለ ዝደለዩ ነቲ መንነትና፣ ክህስስዎ ስለ ዝደለዩ ነቲ መንነትና፣ እቲ ሕልሞም ከዓ ሕልሚ ቀይ ባር ወይ ከዓ ቀይሕ ባሕሪ እዩ። ምናልባት ኣነ ንሓንቲ መዓልቲ ስልጣን እንተትወሃበንስ እንታይ ምበልኩ መስለኩም? ኢትዮጵያ ክትገዝእዋ እስኹም ተትኾኑ እንተትብሉንስ እንታይ ምበልኩ መስለኩም? ከምዚ ቅድሚ 100 ዓመት ዝበሎ ኣቦና፣ ክንገዝኦም ኣይንደሊ፣ ክገዝኡና ኣይንደሊ፣ ክመፁና ኣይንደሊ፣ ክርእዩና ኣይንደሊ። ሃሉ ኣይግድሰና፣ ኣይሃሉ ኣይግድሰና፣ ይንበሩ ኣይግድሰና፣ ይጥርነፉ ኣይግድሰና፣ ነብሶምን እግሮምን ኣፎምን ግን ይዓቅቡልና ምበልኩ ነይራ። ምኽንያቱ ንኹሉ ህዝቢ ኢትዮጵያ ግን ኣይኮንኩን ኣነ ዝብል። ነቲ ተበዲሉ ዘሎ ከይፈለጠ ፈላጥ ኮይኑ ዝዛረብ ዘሎ እየ ዝዛረብ። ነቲ ከይፈለጠ ፈላጥ ኮይኑ ዝዛረብ ዘሎ፣ ነቲ ገና ተመዊሉ ብገንዘብ ናይቶም እከይ ተግባሮም ብድሕሪኦም ዘሎ ኣጀንዳ ከተግብር ለይትን ቀትርን ዝግዕር ዘሎ ማለት እዩ። ነቲ ውፁዕ ህዝቢ ኢትዮጵያ ኣይኮንኩን ኣነ ዝልክሞ። ውፁዕ ህዝቢ ኢትዮጵያ ንዑ ዝኸውን መራሒ ዘይምውላዱ ይሓዝነሉ ጥራሕ ንዕኡ። ምኽንያቱ ኣብ ሓደ ሃገር ዘይከውን ኣዋጅ ክወፅእ ከሎስ ዋላ እቲ መንግስቲ ክቆፃፀሮ ኣይከኣለን። ሚኒስትሪ ምክልኻል ኣሎ ድዩ ኢትዮጵያ? ሚኒስትሪ ምክልኻል በዚ ተኸይዱ ሓደ ጠጠው ኣብሎ ከይዶም ዓግቶ። ሚኒስትሪ ምክልኻል እኮ ናይ እንዳ መን እያ ትኸይድ ዘላ? ሕጂ ኣብቲ ሃገር ኣሎ ድዩ መንግስቲ? የለን። ብኣፍካ ምዝራብ መንግስትነት ኣይኮነን። ብኣፍካ ምፍካር ጅግንነት ስረ ኣይኮነን። ሓፂር ስጉምቲ ክንወስድ ኢና፣ ከምዚ ክንገብር ኢና፣ ከምኡ ዝበሃል የለን። ምኽንያቱ ኩሉ ግዜ ቀጥዒ ናይቲ ሃገር ክለብስ እንድሕር ኮይኑ ሓደ ንኢትዮጵያ ኢሉ ዝተወልደ መራሒ ክህሉ ኣለዎ። ንኢትዮጵያ ኢሉ ዝተመርሐ ከዓ ንህዝቢ ኢትዮጵያ ክመርሕ ተኮይኑ ዕድሚኡ ሙሉእ መስዋእቲ ክኸፍል ኣለዎ። ዕድሚኡ ሙሉእ ስጋዕታ ደላ። እዞም ዘለዉ ኣቦታትና ሲ ነዚ ውሕሉልን ቁርዑይን ዝኾነ ህዝቢ ኤርትራ፣ ነዚ ውርፁፅን ምሁርን ዝኾነ ህዝቢ ኤርትራ ከማን ናብዚ ዘሎ ደረጃ ንኸብፅሑስ ዘይክፈል መስዋእቲ ብህይወት ከለዉ ዝኸፍሉ ዘለዉ ዘይግብኦም። ኣብዚ ሓደ ክልተ ኤርትራውያን ተመሲሎም ዝፀርፉ ኣለዉ ንመራሕትና። ንሃዋርያን ነቢያትን ክትፀርፍ ግን ቅኑዕ ኣይኮነን። ናይ ኤሪትራ ማለት እዩ። ድፍረት ከይኮን ምስ ኣምላኽ ኣይኮንኩን። ናይ ኤሪትራ ሃዋርያን ግን እዚኦም ንዓና ብዛ ዓለም ክንህሉ፣ ብዛ ዓለም ክንነብር ንዓና ተምሳል ሃዋርያ ዝተወልዱ ኣቦታት ኣለውና። ተምሳል ሃዋርያ ዝተወልዳ ኣዴታት ኣለዋና። እዛ ዓለም እኮ ደቂሳ ሓዲራ ኣይትፈልጥን እያ ንዓና ንምጥፋእ። ካብ 1945 ኣብ ኤርትራ ክሽየጥ ከላ፣ ኣብ መትረብ ስወፅ ክሽየጥ ከላ፣ ክሳብ እዚ ሕጂ ዕለት ኣቦ ተተኪኡ ነቦ፣ ኣደ ተተኪኣ ነደ፣ ውላድ ተተኪኡ ንወላዲ፣ ከምዚ እንዳገበርና ኢና ስጋዕ ሕጂ ንኸይድ ዘለና። ደይንብርከኽ ህዝቢ፣ ደይፀዓድ ህዝቢ። እሞ ከዓ ብፍጥረቱ ንቑሕ፣ መንቋሕቋሕቱ በሊሕ፣ ከይተምሃረ ምሁር፣ ከይተኸድነ ክዱን፣ ብዕርቁ ከሎ ክዱን፣ ብጥሙዩ ከሎ ፅጉብ፣ ብጉህዩ ከሎ ከዓ ሕጉስ። እዚ እኮ እዩ እቲ ህዝቢ ኤርትራ። ከም ጉርብትና ካባና ክመሃሩ ብዙሕ ምስ ተገቦም ኢትዮጵያ። ከም ጉርብትና ብዙሕ ክመሃሩ ግቦም፣ ምዕባለ ካብ ኤርትራ ክመሃሩ ግቦም፣ ስራሕ ካብ ኤርትራ ክመሃሩ ግቦም፣ መሪሕነት ካብ ኤርትራ ክመሃሩ ግቦም። ግን ኩሉ ግዜ እንታይ እዩ እቲ ታሪክ ናቶም? ሓሶትን ስርቅን ዘመተን ጥልመትን ክሕደትን፣ ንሱ እቲ ታሪክ ናይ ኣቦ። ኣብ 21 ክፍለ ዘመን ናብ 19 ክፍለ ዘመን ክመልሱና ከዓ ሕጂ ሒኽ ይብሉ ኣለዉ። መንነትኩም ንህዝብኹም ዓቅብዎ። ንህዝብኹም ከዓ ሓቀኛ መንነት ንገርዎ። ንህዝብኹም ሓቀኛ መንነት፣ ንህዝብኹም ከዓ ተጠቃሚ ጸጉኡ ግበርዎ። ኣብ ምዕባለ፣ ኣብ ስራሕ ኣልምድዎ። ነቲ ህዝቢ ካብ ምልማን ናብ ምስራሕ ኣውፅዎ። ካብ ምሕሳው ምስራቅ ናብ ስራሕ ኣልምድዎ ነቲ ህዝብኹም። ብሕጂ ንዓና ንኤርትራውያን ከተርክቡና 150 ዓመት ተሪፉኩም ኣሎ ኢትዮጵያ። 150 ዓመት ብውሕድ ተሪፉኩም ኣሎ። ነዚ ሕጂ በፂሕናዮ ዘለና ደረጃ ንሕና ክትበፅሑ። ሓደ ሕብረተሰብ ክትሃንፅ ብውሕዱ 150 ዓመት የድልየኩም ኣሎ። ከምዚ ናትና ሓደ ከም ኤርትራዊ ህዝቢ ኢትዮጵያ ንምቕያር ብውሕዱ። እሱ ኸማን ከምዞም ኣቦታትና ሃዋርያ መራሕትን ተረኺብኩም እዩ። ነንሕድሕዱ ዝቃተል፣ ነንሕድሕዱ ዝሳረቕ፣ ነንሕድሕዱ ዝዛመት ኣይኮነን። ቦታትና እኮ ሓላው ይብሎም፣ ህዝቦም እዩ ዝሕልዎም። ምስ ህዝቦም ኢዶም ጻዕዳ ስለ ዝኾነ ምስ ህዝቦም ደቂሶም እዮም ዝሓድሩ። እቶም መራሕትና ዝበሃሉ እኮ ብእግሮም ዝኸዱ እዮም፣ ጫማ ደይብሎም። ኣብዚ ሕጂ 21 ክፍለ ዘመን ዘለና ክትረክብ ከምኡ መራሒ መስርዕ ኢትዮጵያዊ ከምኡ ኣይትረክብን ኢኻ። መራሒ መስርዕ ናይ በይኑ መኪና ኣላቶ፣ ናይ በይኑ ገዛ ኣለዎ፣ ዝደለዮ ገብር፣ ዝደለዮ ቀትል ኣስር። መራሒ መስርዕ ዝብለኩም ዘሎ ሸውዓተ ሰብ ዝመርሕ፣ ብኣና ሸውዓተ ሰብ ዝመርሕ ንኢትዮጵያ ድልየት ይገብራ። ነዚ ሓያል ስነ ኣእምሮኣዊ ኣቋውማ ዘሎ ሕብረተሰብ ክተርክቡ 150 ዓመት ተሪፈኩም ኣሎ ኢትዮጵያውያን ክትፈልጥዎ። ንሕና ምዕብላት ኢና። ገዛ ምዕባለ ኣይኮነን፣ ፖላሶ ምዕባለ ኣይኮነን። ኪዱ ናብ በዓል ሲርያ፣ ኪዱ ናብ በዓል ሊብያ፣ ኪዱ ናብ በዓል ዒራቅ። ሓያል ስነ ኣእምሮ ኣቋውማ ዘሎ ሕብረተሰብ ክትሃንፅ ግን ብቐሊል ዝህነፅ ሕብረተሰብ የለን። እናሰሓቅካን እናሰረቅካን እንዳመንዘርካን ኣይኮነን ዝህነፅ። ንመሪር መሪር እናኸፈልካ፣ ንዕረ ዕረ እናጨለጥካ፣ ንኹሉ ቃንዛ፣ ንኹሉ መስዋእትን ስንክልናን ብሓያል ስነ ኣእምሮ ኣቋውማ ተቐቢልካ እያ ንሕብረተሰብካ ትሃንፅ። ትሽዓተ ብሄርና ዘንበዝ ድሕሬት ትነብር ሓንቲ ኣካል ኢና፣ ግን ትርግታ ልብና ሓንቲ እያ። መንፈስናን ርግኣትናን ሃገረ ኤርትራ ወቂባን በልፂጋን ክትነብር፣ ልዕሊ ኣህጉር ናይ ኣፍሪቃ ዘይኮነስ ልዕሊ ናይተን ዓለማት ንብለን ዘለና ንእሽተይ ሲንጋፖር ክንሃንፅ ቀደም ትልምና ነይሩ፣ ቀደም ሕልምና ነይሩ። ኣብ መንጎ ዓንቂፅኩምና፣ ሕጂ ግን እቲ ሕልሚ ከዓ ተጀሚሩ ተወዲኡ ድሮ ንህንፀት ከማን ጆባእ እብለና ኣሎ መንግስትና ማለት እዩ። በዛ ኣጋጣሚ ንኩላኹም እቲ ፅሑፍ ርኢኹሞ ዘለኹም፣ መንግስቲ ኤርትራ ህንፀት ዘየፍቀደ፣ መንግስቲ ኤርትራ ህንፀት ከሊእና፣ መንግስቲ ኤርትራ ገዛውቲ ከይንሰርሕ ከሊእና፣ መንግስቲ ኤርትራ ከምዚ ከሊእና፣ እቶም ተበለፅቲ ማለት ከምዚ ከማይ ኣብ ዲያስፖራ ዘለና ከምኡ ኢና ንብል ሓቀይ። ልዕሊ ፅቡቕ ዝደሊ ፅቡቕ ትፈልጥ ዲኻ? ልዕሊ ፅቡቕ ዝምነ ፅቡቕ ትፈልጥ ዲኻ? ልዕሊ ብርሃን ዝደሊ ብርሃን ትደሊ ዲኻ? ልዕሊ ውቃበ ዘለዎ ሃገር ምህናፅ ልዕሊኡ ክትሃንፅ ትደሊ ዲኻ? የለን። ልዕሊ ህዝባዊ ግንባር ንህዝቢ ኤርትራን ንሃገረ ኤርትራን ብልፅግትን ምዕርግትን ምዕብልትን ገይሩ ክሃንፅ ዝምነ ኣሎ እንተበልኩ፣ ምናልባት ናይ እግዚኣብሔር ዝተወልደ እንተዘይኮይኑ ናይ ደቂ ሰባት ኣሎ ይብልኒ ኣነ። ታሪኽ ኣማፃፃእና ንጀምር። ኣማፃፃእና ታሪኽ እንተጀሚርና ነዚ ሕጂ ዘለናዮ ደረጃ ክንበፅሕ እውን ከምዚ ናይ ካልእ ንይምሰል ዲሞክራሲ እንዳልካ ምጭዳር ኣይኮነን። ማሕበራዊ ፍትሒ ዘለዎ ሃገር ንምንጋስ መንግስቲ ኤርትራ ብሳሕል መፂኡ ስጋብ ሕጂ ኣስመራ ኣይኣተወን። ኣብ ሳሕል ኣሎ። ብሳሕል መፂኡ ነስመራ ኣይኮነን ጎዩ። ነቲ ኣብ ኣግነ ዝነብር ሕብረተሰብ ከምዚ ኣደይን ኣዴኹምን ማለት እዩ። ነተን ማይ ክሰትያ ማይ ዘይረኽባ ዝነበራ ኣዴታት፣ ነተን ሕክምና ዘይረኽባ ሕክምናታት ክሰርሕ፣ ነቶም ትምህርቲ ዘይፈልጡ ትምህርቲ ክሰርሕ ግን ክሳብ ሕጂ ኣስመራ ኣይኣተወን መንግስቲ ኤርትራ። ማሕበራዊ ፍትሒ ዝነገሰላ ሃገር ክትብል ተኾንካ ቅድም ቀዳድም ነቲ ህዝቢ ዘድልዮ ቀረብ፣ ፅሩይ ማይ ዝስተ፣ ትምህርቲ፣ ሕክምና፣ መራኸቢ ጽርግያታት እዩ ዘድልዮ። እዚ እቲ ማሕበራዊ ፍትሒ ዝበሃል። ቅድም ቀዳድም ማዕረ ከም ስኒ ኣድጊ ነዛ ማዕረ ደቃ ዝኸፈለት ኤርትራዊት ኣደ ኣብ ኤርትራ ኣይበጽሓን ኣሎ ዝብለኒ እንተሎ ማይክ ክበካ ክእል እዩ። እቲ ማሕበራዊ ፍትሒ ዝነገሰላ ሃገር ዝበሃል ከኣ እቲ ቀዳማይ ብቐዳማይ ዝስራዕ ኣብ ኣህጉር ኣፍሪቃ ኣብ ኤርትራ ጥራይ ዘሎ። እሱ ስለ ዝኾነ ኸኣ ኢና ብሴፍ ኣይንቑረጽ ብኻራ፣ ብበትሪ ኣይንተሃራረም ብጫማ፣ ብሰላምን ፍቕርን ሓቢርና ንነብር ዘለና። ተሰዲዱ ነበረ ህዝብና ምለስ እምበር ንስደት ዝኸደሉ ሰዓትን ግዜን ኣብቂዑ እዩ። ምኽንያቱ ነዞም ንሪኦም ዘለና ምዕራባውያን ካብዚ ናትና ዝኸፍእ ናብራ ነይርዎም። ተቓሊሶም ሃገሮም ሃኒጾም፣ ሃገሮም ሃኒጾም ጥራሕ ኣይኮኑን፣ ቅድም ግን ሕብረተሰቦም ሃኒጾም፣ ቅድም ሕብረተሰብ ኣማዕቢሎም። ዓሌት፣ ኣውራጃ፣ ሃይማኖት ታራ ነገር እዩ ኣብ ኤውሮጳ ኣብዘን ዝማዕበላ ሃገራት። ነዘን ዘይማዕበላ ሃገራት ግን እንታይ ገብሮ? ንሱና ሽዓ ጸሊም፣ ቀይሕ፣ ብጫ እንዳበሉ ነንሕድሕድዮም ኣወድኡ። እዚ ሕጂ ብኢትዮጵያ ተፈጢሩ ዘሎ ማለት እዩ። ነዚ ደረጃ እዚ ንሕና ግን ሓሊፍናዮስ በጺሕናዮስ ንበልዖ ንሰትዮ ሓደ፣ ንድቅሶ ዓራት እውን ሓደ እዩ። ንወልዶ ቆልዓ ሓደ፣ ንሓልየላ ሃገር ጸላም ዓይንና ኩላህና። ስለዚ ነዚ ግን ከይከውን ኣይከውን ኢላ ዓለም ዋላ ንናጽነትና ደይኣመነት እያ ዓለም። ከመይ ገይሩ ክኸውን እዚኦም ቁንጣሮ? ከመይ ገይሩ ክኾኑ እዚኦም ዘይኮኑ ነዚ ሽሾ ሰራዊት እዚ፣ ነዚ ጸሊም ሰራዊት ከመይ ገይራ ክትስዕሮ? ንዘይሰዓር ዝሰዓረ ህዝባዊ ሓይልታት መንግስቲ ኤርትራ፣ ሕጂ እውን ትማሊ ትማሊ ብምዕራባውያን ዝተሰነየ ሳትላይት ዝተመርሐ ንኤርትራ ንምድምሳስ ዘይተኣደነ ሚልዮናት ሚልዮናት ባጀት፣ ኮምፒውተራላይዝ ኣጽዋር ቀሪብካ ኣይሰረሐን። ዘይተኣደነ ሰራዊት ስጋዕ ኣፍንጭኡ ዕጢቅካ ኣይተሰርሐን። እቲ ታሪኽ ባዕሉ ገሊጽዎ ኣሎ ሓደ ኣምሓራይ። እንታይ እንታይ ከፊሎም ኢትዮጵያ፣ እንታይ ኣጋጢሞም ኣብቲ ኲናት ናይ ከኣ ኢትዮጵያውያን ባዕሎም ሰኒዶሞ ስለ ዘለዉ ምድጋሙ ብዙሕ ኣየድልን እዩ። ኩላናቶም ኣብ ደገ ዘለና ኤርትራውያን ግን እታ ንምነያ ኤርትራ ብልጽግቲ ክትከውን ዘለና ገንዘብ ኢንቨስት ክንገብር ግን ግዚኡን ሰዓቱን ኣኺሉሲ ወሸለ ገንዘብ ተረኺቡ ከምቲ ድበለና መንግስትና ብውሕዱ 50,000 ሒዝኩም ክትመጹ ኣለኩም ገዛኹም ኢሉ። እንተዘይኮነ እዛ 50,000 እኮ ሓንቲ 50,000 ናቕፋ እያ ኮይና ዘላ ኣብ ኤርትራ ሎሚ። ዶላርን ናቕፋን ማዕረ እዩ ኮይኑ። ዶላርን ናቕፋን ማዕረ እዩ። እቶም ክንሃንጽ ንብል ግን ኣብ ገጠራትን ሓውሲ ከተማን ግን ምሉእ ብምሉእ መንግስቲ ኤርትራ ብወግዒ ኣዋጅ ኣውጺኡስ ከም ድሌትካ ስራሕ ሰራሓይ፣ ሃናጻይ ህነጽ፣ ድሌትካ ግበር ዝብል ትእዛዝ ተዋሂቡ። መዓዝ ከም ዝህነጽ ህዝባዊ ግንባር ግን ስለ ዝፈልጥ እዩ። ንኹሉ ክበጽሖ ኣለዎ። እዚ ኣብ ኣስመራ ዝዕረ ዘሎ ኩሉ እቲ ቅርጺ ናይቲ ከተማ፣ ጽርግያታት ምልባጥ ይኹን ፋኛትራታት ምቕያር እውን መዓስ ከም ዝቕየር እውን ጠፊእዎ ኣይፈልጥን እዩ። ሰብ ግን ርእሲ ከተማ ተባሂላ ልቺ ዘይብላ፣ ርእሲ ከተማ ተባሂላ ጽርግያ ተባሕጒጉ ኣብ ከምኡ ይኩን ኣይኮነን ነይሩ። ሃገር ብምልኣ ንኽትድሕን፣ ሃገር ብምልኣ ንኽትብልጽግ ለይትን ቀትርን ኣብ መኸተን ኣብ ጻዕርን ዝነበረ መሪሕነት ህዝባዊ ግንባር እዚ ሕጂ ዘለናዮ ደረጃ ንበጽሖ ምዃንና ስለ ዝፈልጡ በጺሕናዮ ኣለና እሞ ነጋዳይ ሕረስ ሓረስታይ ዝብል ሰዓትን ግዜኡን ኣኺሉ ኣሎ። ብፍላይ እቲ ናይ ህንጻ ዝብል ከዓ ሕጂ ተፈቲሑ፣ እቲ ህዝቢ ዝሓቶ ዝነበረ ተፈቲሑ። ክሃንጽ እየ ዝበልካ ወዲ ጋሽ ባርካ ጋሽካ ኪድ፣ ደቡብ ተኾንካ ደቡብ ኪድ፣ ሰሜናዊ ቀይሕ ባሕሪ ተኾንካ ሰሜናዊ ቀይሕ ባሕሪ ኪድ፣ ኣብቲ ዘለካ ግቡእኻ ንኽትሰርሕ ተፈቒዱልና ኣሎ። ስለዚ እቶም ጠራዕራዕ ንብል ነበርና፣ ገለ ከለና ዘይኮነስ ዘይብልና ከለና፣ እዚ መንግስቲ እዚ ከሊእና ከይንሃንጽ ዘይብልና ኮይና ደርሆ ከይንገዝእስ ወላ ሓደ። እስኪ ሕጂ ክንሪኣ ኢና እታ ትፍከር ዝነበረት። እቲ ዘለዎ ሕራይ ክሰርሕ እዩ። እቲ ዘይብሉ ከዓ መመላእታ ኣሎ። ከይንሰርሕ፣ ከምዚ ከይንገብር፣ መንግስቲ ከይልኢና ናልኩም። ሕጂ ስሚንቶ መሊኡ ኣብ ኤርትራ፣ ሕጻ ከዓ ተፈጥራዊ ናትና እዩ፣ እምኒ ተፈጥራዊ ናትና እዩ። ስለዚ ኣብኡ ተሃንጽ ህነጽ ሃናጻይ ሰዓትን ግዜኡን ኣኺሉ ነዛ ኣካይዳኣ ትፈልጥ፣ ኣመጻጽኣ ዝፈለጠት ሃገር፣ ኣተዓቓቕባ ትፈልጥ ሃገር ከኣ ብኻርታ ምሕዋስ የለ፣ ብመንነት ምሕዋስ የለ ኢትዮጵያውያን። ስለዚ እቶም ሓለምቲ ሕልምኹም ካብ ሕልምኹም ዘይትበራበሩ፣ ካብ ሕሉፍ ዝነበረ ዘይትመሃሩ፣ ዝተረግማ ኣዴታትኩም መሳኺን፣ ሕጂ እውን ኣብዚ 21 ክፍለ ዘመን ተመሃሩ፣ ተመሃሩ፣ ካብ ሕሉፍ ታሪኽኩም ተመሃሩ። ተንስኡ ኸዓ ካብቲ ደቂስኩሞ ዘለኹ ሕልሚ ተበራበሩ። ኤርትራ ናይ ኤሪትራውያን እምበር ናይ ኢትዮጵያውያን ኮይና ኣይትፈልጥን። ናይ ሱዳን ኮይና ኣይትፈልጥን። ናይ የመን ኮይና ኣይትፈልጥን። ናይ ጅቡቲ ኮይና ኣይትፈልጥን። ስለዚ ተምሃሩ፣ ለብሙ፣ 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 ለብሙ። ኣይንልብምን እንተበልኩም ከዓ ንዓኹም ገደኩም። ንስኹም እንዳፈከርኩም፣ ንስኹም ነንሕድሕድኩም እንዳተሓራረድኩም፣ ንስኹም ባሕሪ እንዳንባሃኩም ግን ንሕና ንጠፈር ንጎይ ኣለና። ስለዚ ካባና ምዕባለ ተምሃሩ፣ ካባና ሰላም ተምሃሩ፣ ካባና ብልፅግቲ ኢትዮጵያ ክትሃንፁ ከዓ መባእ ከዓ ተኸፈሉ ንህዝብኹም። እቶም መራሕቲ ንህዝብኹም መባእ ተኸፈሉ። ተሰሪቅኩሞ ዘለኹም ገንዘብ ኣውፂኹም ነቲ ጠመየ ህዝብኹም ሓግዝዎ። ነቲ ደሪቑ ዘሎ መሬትኩም ኣልምዕዎ። ካብኡ ሓለፈ ተረፈ ግን ብደቡብ ዘለኻ ህዝቢ ካብ ሕሉፍካ ዘይትመሃር፣ ካብ ሕሉፍኩም ከዓ ካብቲ ደቂስኩሞ ዘለኹም ሕልሚ ዘይትበራበሩ ግን ተበራበሩ ንብለኩም። ስለዚ ነፍሲ ወከፍ ኤርትራዊ ክፈልጦ፣ ብፍላይ ኣብ ኢትዮጵያ ዘለኹም፣ እዚ ዝበሃል ዘሎ ጎስጓስ ናይ መንነት ኢድኩም ክተንብረሉ የብልኩምን። ዋላ ሒዝኩሞ እኳ መንነት ኤርትራዊ ዝቕይረኩም የለን፣ ግን ዋላ ከማንሲ ኣብቲ ጅባኹም መንነት ናይ ኢትዮጵያዊ ኢልካ ምሓዝ ማለት ሞት ብህይወትካ ከለኻ። ናይ ሓሰውቲ ታሪኽ፣ ናይ ትማሊ ትማሊ ዝተወልዱ ቅድሜና ክኾኑ ዝፅዕሩ። ስለዚ ኤርትራ ካብ ኢትዮጵያ ትዓቢ ብዕድሚኣ እምበር፣ ንሕና ከምኡ ይበልናኩምን ከማን ኣሕዋት ሓደ ኢኹም ኣይበልናኩም፣ ካባና ኢኹም ፈሊስኩም፣ ብቀይሕ ባሕሪ ኢኹም ሓሊፍኩም። ናይ ሰሎሞን ንግስነት ዶ ናይ ኣክሱም ንግስነት ዶ ናይ ነጋሽ መስጊድ ዶ ገለ ዶ? ኣነ እቲ ዝገርመኒ ከም ትግራዋይ ወይ ከም ኢትዮጵያዊ ዝሰርቕ ሰራቂ ታሪክ ርአ ኣይፈልጥን። ምስልምናስ ኣብ ትግራይ ተመስሪቱ ኢሎም ሕጂ ናይ ነጋሽ መስጊድ ድብል ኣምፅኦሞ ትፈልጡ እዮም? በየን እዩ ዝመፅእ ግዲ? ከመይ ድዩ ኣቲ ኣብ መዓባብላ ናይቲ ሃገር? ምዕባለ ክመፅእ ከሎ ብቀይሕ ባሕሪ ይመፅእ። ቀይሕ ባሕሪ በየን ድያ ትርከብ? በክሱም? ኣንኳን እዛ ትግራይ ትማሊ ንብላ ዘለና እዚኣ፣ ብልዕቲ ናይ ወዲ ተባዕታይ ዘለዋ ሓወልቲ ትማሊ ትማሊ ካባና ዝነኣሰ ታሪክ እምበር ካባና ዝዓበየ ታሪክ የብለን። ሓሶት ግን ኣይስናዕን እዩ። ሓሶት ሓሶት እዩ። ብሓሶት እናስተሰናዕኹም ነቶም ዝመፁ ዘለዉ ወለዶ ከዓ ተምህርዎም ከምኡ ኢልኩም። ሓሳውን ሓቅን ግን ኣይራኸቡን እዮም። ስለዚ ወላ እዚ መስጊድ ተሰሪሑ ዘሎ ዝበሃል ኣብ ኣክሱም ዲኹም ትብልዎ፣ ወላ ኣብቲ መቐለ ድዩ፣ ወላ ዓዲግራት ትብልዎ ዝነበርኩም እንድዒ፣ ኣነ ብሓንቲ ርእየ ነይረ ማለት እዩ። እዚ መሰረታዊ ናይ ምስልምና እዩ። ኣብ ትግራይ እኮ እዩ። ስጋብ ሕጂ እኮ ኣስላማይ ኣብ ዓድዋ፣ ኣብ ኣክሱም ዘይቅበር እኳ እዩ። ኣብ ኣክሱም ኣይቅበርን እዩ እስላማይ። ኣብ ኣክሱም ክሰግድ መስጊድ ክሰርሕ ኣይፍቀደሉን። ስለዚ ሲ ምዕባለ ናይ ምስልምና ከማንስ ኣባና እዩ ኢሎም ተጋሩ ጉስጉስ ኣሎ። ዝገርመኩም፣ ዝገርመኩም ንመን እዮም ከምኡ ኢሎም ከዳናግሩ? ኣነ ምዕባለ ናይ ኢትዮጵያ ብሕጂ 150 ዓመት ብናተይ ድንጋፀ ሂበኩም ኣለኹ ንዓና ክተርክቡና። ኣብ ትግራይ እንታይ ይግበር ኣሎ ፈሊጥኩም ኣለኹም ዲኹም? ንእስያስ በቕሊ ሂቦሞ፣ እዞም በቕሊ ሂቦሞ ንእስያስ። ምሽ ኢትዮጵያ ከይዱ ነይሩ በዚ ናይ ኣዲስ ኣበባ ናይ ገለመለ ሓንቲ በቕሊ ሂቦሞ። ትግራይ ከዓ ሓንቲ በቕሊ ፃዕዳ ሂቦሞ። ክዳን ኩታ ከዲኖሞ ንእስያስ። ክዳን ከዓ ኩታ ንትግራዋይ ንዕኡ ከዓ ንደብረፅዮን ከዲኖሞ። እዛ ዋልታን ጭመራን ትበሃል ገይሮምሉ፣ እሳ ከዓ ንዕኡ ገይሮምሉ። ኣበየናይ ከም ዘለዉ እቲ ህዝቢ ክትዕቅንዎም ኢለ። እቲ ህዝቢ ኢትዮጵያስ ኣበይ ከም ዘሎ እዩ። ተረዲኹም ዶ? ኣበይ ደኣ ነይሮም ቀደም ዘይወሃቡ? ደይረኣዩ? ክርእዩ ኣለዎም እንድሕር ክመሃሩ ተኾይኖም መሳኺን። ፈረስ ከም ትወሃብ ኣይፈልጡን እዮም ተጋሩ። ሕጂ እዮም ፈሊጦም ህያብ ከም ትወሃብ። ኩታ ክዳንን ሽራራን ከም ዝወሃብ ሕጂ እዮም ፈሊጦም። ምዃናት ክርእዩ ኣለዎም። ኣበይ ዓይነት ዓለም ከም ዘለዎ ክትሪኦም ሲ ድሞቱ እዮም እኮ ብህይወቶም ከለዉ። ኮላ ሓንቲ እኮ እዮም ዘለዉ። ብረኣይዎ ግን ከተግብሩ ሕጂ እታ ኤርትራ ምስ ማዕበለት ግን ዓይኖም ሪኦም ተማዕበሉ ከዓ ጸሎት ክገብሩ ኣለዎም። እምበር ኩላ እታ እስያስ ዝተገብራ ንመን ተገይራሉ መስለኩም? ሓንቲ ዝተጋግያ እቲ ካህን ናይ ትግራይ ካባ ናይ መዓርግ ልብሲ ካባ ቆቢዕ ግን እዚኣ እንታይ ገይሩ ተቐሺ ናይ ዲያቆን ገይሩሉ። ሓንቲ ዝተጋገያ ምኽንያቱ እታ ቆቢዕ ሲ ንደብረፅዮን ኣይትግባእን እያ። ደብረፅዮን ሲ ትፈልጥዎ ኢኹም ኣበይ ከም ዝሓድር ኣበይ ከም ዝውዕል። እሳ ሓንቲ ተጋግዮም ኣለዉ። እታ ዝረኣይዋ ፅቡቅ ገይሮም ኣይረኣይዋን፣ ግን ካባ ካሊእ እዩ፣ እዚ ናይ ዲያቆን ምሃብ ከዓ ካሊእ እዩ። ስለዚ እቲ ክዳን ተኸደንዎ ኢሳያስ ዝተኸድነ ኢሎም እዮም ዝኽደኑ ዘለዉ እምበር ኣበይ ነይሮም? ኣብ ኢትዮጵያ ንግስነት ሪኢኹም ክዳን ክኽደን ፈረስ ክወሃብ ገለ መለ የለን። ገመል ከማን ኣይተዋህበን ኣሎ፣ ክወሃብ ብዕራይ ተዋሂቡ ኣብ ክንዲ ገመል። ንምንታይ ገመል ይሃብዎን ትፈልጡ ዲኹም? ገመል ብኽናት ብተጋሩ ኣስላመይቲ እያ ትቑፀር። ናይ ብሓቂ እየ ዝብለኩም፣ ተጋሩ ንገመል ኣስላመይቲ ስለ ዝብልዋ ኣብ ክንዲ ገመል እንታይ ሂቦሞ? ብዕራይ ሂቦሞ። እታ ምዕብልቲ ትበሃል ዘላ ትግራይ እኮ እያ። እዚ ሕብረተሰብ እዚ ዘሎ ሕብረተሰባ ብሰማይ ጽዮን ብምድሪ ደብረ ጽዮን ሒዝና ኢና ንሓድር ዘለና ብል ካህናታ። ምስዚኦም ኢኻ ክትበኣስ፣ ምስዚኦም ኢኻ ክትቆራቆስ እኳ። እቲ ዘሕዝነኒ ኸኣ እሱ እዩ። እዚኦም እንድሕር ሓደ ቀቲሎምልካሲ 1,000 ማለት እዩ። 1,000 ናይ ኢትዮጵያዊ ሓደ ናትና ንናትና ክሳራ እዩ። እዚኦም እዮም እቶም ሕብረተሰብ ዘለዉ። እዚኦም እዮም መራሕቶም ዘለዉ። እንኳን ትግራዋይሲ ንትግራይ ርእይዎ ኣይፈልጥን መራሒ ናይ ትግራይ። እመኑ ንሕጂ እዮም ዝርእይዎ ዘለዉ። ምኽንያቱ ኩሎም ኣዲስ ኣበባ ከይዶም እዮም ዝሰፍሩ ነይሮም። ሰሪቖም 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 ካብኡ ሃዲሞም ምስ ኣዝለቑ ሕጂ ንህዝቢ ትግራይ ክፈልጥዎ ደድሕሪኡ ከዱ። ግራት ስለ ዝረኣየ ሓንቲ ፈረስ ሂብናዮ ኣለና፣ ሓንቲ ከዓ ሎማዓንቲ ክዳን ከዲንናዮ። ምስዚኦም ክትበኣስ፣ እዚኦም ሰብ ክኸስሩልካን ግዜ ክበልዑልካን እቲ ዘሕዝነኒ ነገር እዩ እሞ፣ ብዝኾነ ንዓና ከርክቡና 150 ዓመት ተሪፎም ኣሎ። ካብ ሕልሞም ዘይበራበሩ ዘለዉ ከዓ እዚኦም ንሪኦም ዘለና። መንነት ናይ ኤርትራ ተባሂሉ ዝጉስጎስ ዘሎ ናይ ኢትዮጵያ ንምውሃብ ህዝቢ ኤርትራ ክትነቕሓሉ ኣለካ። ህዝቢ ኤርትራ ከዓ ቀልጢፍካ ኣቐዲምካ ቅድሚኦም ክትጸንሕ ኣለካ። ናይ 150 ዓመት ኣብ ቅድሚኡ ኮፍ ክትብል ኣለካ ነቲ ካድር ወይ እቲ ኣመሓሪ ናይዚኦም ንሪኦም ዘለና ህዝቢ ማለት እዩ። ስለዚ ኣነ በዓል ደብረጽዮን መራሕቲ ናይ ክልል ዞባ እዮም ንኽትብሎም ከማን ማዕረ ክንደይ እቲ ህዝቢ እምበር ደብረጽዮን ክትመርሓ ትኽእል ኣሓቦይ ክመርሕ ከም ዘይክእል ኣነ ብብቕዓት ኣይተኣማመን። ኣሓቦይ ዝኣትዋሉን ዝወፍራሉን ሰዓት ኣለወን። ናይ ብሓቂ እየ ዝብለኩም። ኣብ ጋሽ ባርካ ትነብሩ እንድሕር ኮንኩም እንስሳ ናይ ጋሽ ባርካ ድምፂ ዋነ ንፈልጣ፣ ክዳን ዋነ ንፈልጣ፣ ጨና ዋነ ንፈልጣ፣ ዝወፍራሉ ሰዓት ዕለት ፈልጣ፣ ዝኣትዋሉ ሰዓት ዕለት ፈልጣ፣ ጸላእየን ክመጽእ ከሎ ከዓ ብማዕዶ እየን ዝፈልጣ። እዚአን እየን እተን እንስሳ። ነዚአን ክሕሉ ዝኽእል ጓሳ ከ መን እዩ እንድሕር ኢልካ ካብአን ዝበልሕ ክኸውን ኣለዎ። ደብረጽዮን ነዘን ሓቦይ ክመርሕ ኣይክእልን። ግን ንመን ክመርሕ? ነተን ኣብኡ ዘለዋ ሓሰማ ትምህርቲ ርእየን ዘይፈልጣ፣ ምዕባለ ርእየን ዘይፈልጣ፣ ኩሉ ግዜ ንዐን ክመርሕ ዝኽእል ከ ሓደ ካብአን ቁሩብ ዝረኣየ ማለት እዩ። ስለዚ ምስዞም ህዝቢ እዚኦም ንሕና ግዜና ኣይንህልኽን ኢናን ኣብቲ ንሳቶም ዘውፅዎ ግን ነቒሕናሉ ክንፀንሕ ኣለና፣ ተወዲብናሉ ክንፀንሕ ኣለና። ንሕና ንሶምን ሓደ ኣይኮናን፣ ዋላ ብዕድመ ኣፈጣጥራ እውን ንሕና መዓስ ካርታ ናይ ዓለም ከም ዝተመስረተ ንፈሊጥና። 1902፣ 1908 ካርታ ክጸድቅ ከሎ ኢትዮጵያ ነይራ ድያ? ኣይነበረትን። ኢትዮጵያ ትበሃል ሃገር ኣይነበረትን። ናይ ዓሰርተ ገለ መለ ዓመት ኣሎ ካርታታት ኢትዮጵያ ብድሕሪኣ ከም ሃገር ተፈሊጣ። ስለዚ እዚኦም ሕብረተሰብ እዚኦም ከዓ ኣብ ምዕባለ የለውን፣ ኣብ ስርቂ እዮም ጸኒሖም፣ ኣብ ሓሶት እዮም ጸኒሖም፣ ኣብ ዝሙት እዮም ጸኒሖም። እዚኦም ምሳና ክወዳደሩ ኣይክእሉን እዮም። ነዚ ተመርኩስና ከዓ ንሕና ዓቕልን ትዕግስትን ጌርና ህዝብና ክነመሓድር፣ ምስ ህዝብና ክንመሳሰል፣ ሃገርና ክንሃንጽ፣ ኩሉ ከምቲ ዝበልኩም ከዓ ከምዚ መንግስትና ዝብሎ ሻሙናይ ማርሻ ዓሽካ ናይ ኤርትራ ምጉያይ እዩ። ጎይቶት ዓድና ንኾነሉ ሰዓት ኣኺሉ እዩ። ወነንቲ ሰላምን ብልጽግትን ሃገረ ኤርትራ ንኾነሉ ሰዓት ኣኺሉ እዩ። ንኸምኡ ክብሉ እዮም ከዓ ሕሩያን ብሉጻን ከፊልና እሞ ክብርን ሞገስን ሕጂ እውን ንሶም ጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና ስለ ዝኾኑ ንዖም ከዓ ክብርን ሞሳን ሓበንን ይሰማዓዮም። ታሪኾምን ሕድሮምን ከይትንከፍ፣ ቃሎም ከይዕጸፍ፣ ለይትን ቀትርን ኤርትራዊ ንመንነትካ፣ ንሃይማኖትካ፣ ንባህልኻ፣ ንልእላውነትካ ከይጥንቀፍ ግን ደው ክንብል ኤርትራዊ ሓላፍነትና እዩ። ሕድሪ ሰማእታትና ዝተሰከምናሉ እዩ። ስለዚ ናይ ሎሚ ምሸት ፕሮግራምና በዚ ኢና ክንዛዝም። ሓንቲ ምቅርቲ ዝኾነት ሙዚቃ ክጋብዘኩም ቁሩብ ግዜ ስለ ዘለኒ፣ ምናልባት ቅድሚኣ ግን ከም ምልክታ ሓንቲ ኣብዚ ሓደ ሓደ ክትገብሩ ኣለኩም። እዚ መደብ ምዝንጋዕ ናይ ዓርቢ ኣብ ቀዳም ይቀየረልና ዝብሉ ገለ መፂኡ ኣሎ። ስለዚ ሕጂ እዚ ናይ ህዝቢ ስለ ዝኾነ ኣብ ህዝቢ ከቕርቦ ኣለኒ። ብዙሓት ዋላ ከምኡ ተበሉ፣ ሕጂ ናትኩም እወ ቀዳም ይቀየር ንድሕሪ ሕጂ ትብሉ መደብ ምዝንጋዕ እዚ ዋዛ ምስ ቁም ነገር ሓደ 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 ግበሩ። ኣይቀየር ትብሉ ከዓ ክልተ ክልተ። ኣይቀየር ክልተ ክልተ ግበሩ። ይቀየር ንቐዳም ትብሉ ከዓ ሓደ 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 ግበሩ። በዚኣ ናይ ሎሚ ምሸት ኣብዚኣ ዘለኹም እታ ውሳነ ብኣ ክንከዳ ኢና። እዚኣ እየ ድብለኩም። ሓንቲ ሙዚቃ ከጋብዘኩም እየ። እተን ኮሜንት ግን ክሪአን ኣለኒ። ስለዚ ሓንቲ ሙዚቃ ከጋብዘኩም እየ። ሕልሚ እንዳሓለሙ ሕልሚ ቀትሪ ፈጺሙ ዘይከውን ከንቱ ሓሳብ፣ ኣብ ጥሑን ምስ ጓይላ እናዘለሉ እግሪ ምስ ከበሮ ዘይራኸብ ተንኮል ተቐኒቶም ይመጹ እሞ ምምልላስ ኮይኑ ነገራት እናወረዱ ደብና እማቶም ክሰግሩ መዓስ እዮም ክብሉ። ወይ ዜማና ኣብቲ ድረ ደስደስ ውራይና ዳስና ኣበባና መርግእ ኮይኑዎ ኣሎ ነቲ ባና። ሃገር ኣላትና ረኻቦት ሓሰነት ንዓና ንስዕማ ንኹሕላ ህይወት ንኸፍለላ ብስድራና። ኣቲ ዕምበባ ዓዲ ዘይተመላኺት ባዕዲ ንሳ ክለኹ ብትውለይ ኣብ ሰላም። ሎሚ ሓለይቲ ክመስሉ ሰሚዐ ኣለኹ ክመኽሩ ኣይረሳዕክዋን ትማሊ መቓብር ስዉእ ክፍሕሩ ሕብሪ ዓይንኻ እንዳበሉ ሓደ ቀጽሉ። ከባርርዎ ንህዝበይ ኣብ ደመይ ስሩ ሰዲዱ ኣብ ታሪኽ ኣሎ ሰነደይ ዘረባን ትክን ደሮናን። Thank you, thank you, ስለ እንታይ ኣለዎ ትስማዕ ኣይረሳዕክዋን ትማሊ። ምርጫ ናይ ኩልኹም። ብልካ ክስራሕ። ዓንዶም ዓንዶም። ሓለሙ ሕልሚ ቀትሪ ፈጺሙ ዘይከውን ኮንካ ሓሳብ ኣብ ጥሑን ምስ ጓይላ እንዳዘለሉ እግሪ ምስ ከበሮ ዘይራኸብ ተንኮል ተቐኒቶም ይመጹ ኣለኹም። ምምልላስ ኮይኑ ክልተ ክልተ ዓርቢ ትኾን፣ ቀዳም ከዓ ሓደ ሓደ ትኾን። ደብና እማቶም ክሰብሩ መዓስ እዮም ክበሉ ተሰሚዑ። ወይ ዜማና ሓደ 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 ኣብቲ ድረ ዳስዳስ ውራይና ዳስና ኣበባና ሓደ ሓደ። መርግእ ኮይኑዎ ኣሎ ነቲ ዋና። ሃገር ኣላትና ረኻቦት ሓሰበት ንዓና ንስዕማ ንኹሕላ ህይወት ንኸፍለላ ብስድራና። ኣቲ ዕምበባ ዓዲ ዘይተመላኺት ባዕዲ ንሳ ክለኹ ብትውለይ ኣብ ሰላም። ሎሚ ሓለይቲ ክመስሉ ሰሚዐ ኣለኹ ክመኽሩ ኣይረሳዕክዋን ትማሊ መቓብር ስዉእ ክፍሕሩ ሕብሪ ዓይንኻ እንዳበሉ ከባርርዎ ንህዝበይ ኣብ ደመይ ስሩ ሰዲዱ ኣብ ታሪኽ ኣሎ ሰነደይ ዘረባን ትክን ደሮናን እንታይ ኣለዎ ትስማዕ ኣይረሳዕክዋን ትማሊ ከመይ ኣቢልካ ክርሳዕ። እንተደለኹ መሬት እንተደለኹ ባሕሪ እንተደለኹ ክብረት እንተደለኹ ፍቕሪ ንስኺ ዓደየ ዋናኺ ባዕለየ። እንተደለኹ መሬት እንተደለኹ ባሕሪ እንተደለኹ ክብረት እንተደለኹ ፍቕሪ ንስኺ ዓደየ ዋናኺ ባዕለየ። እንተደለኹ መሬት፣ እንተደለኹ ባሕሪ፣ እንተደለኹ ክብረት፣ እንተደለኹ ፍቕሪ፣ ንስኺ ዓደየ፣ ዋናኺ ባዕለየ። ሕራይ። Trocknung reizt die Nase. ኩሉ ግዜ ቀዳም ቀዳም ናይ ዓርቢ ዝነበረ መደብና ዋዛ ምስ ቁም ነገር ንመሃረሉ ኣብ ቀዳም ተቐይሩ ኣሎ። እቲ ፐርሰንተጅ ከም ዘረኣኹም 99.9 ቀዳም እዩ ተቐይሩ ዘሎ ማለት እዩ። ስለዚ ናይ ሎሚ ምሸት ፕሮግራምና በዛ ሓንቲ ሙዚቃ እዚኣ ገይረ ክፋነወኩም እየ። ኣዝየ የመስግነኩም፣ ኣዝየ የኽብረኩም። ኣጆና ንቐጽል፣ ንቐጽል፣ ንቐጽል። ኣሳብ ማይ ወሲኸን ዘብዘብ፣ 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 ገና ኣለኹ ጋና ገለይ ተዓዝብ። ኣሳብ ማይ ወሲኸን ዘብዘብ፣ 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 ገና ኣለኹ ጋና ገለይ ተዓዝብ። ሚዶታ የድሊ ንበረሓት፣ ምኽሪ ኣይደልን እየ ካብ ፈራሓት። ክቕጽል እየ ብዘለኒ ብልሓት፣ ዓባር እምበር ኣይርእን ስብሓት፣ ዓባር እምበር ኣይርእን ስብሓት፣ ኣይርእን ስብሓት። ሚዶታ የድሊ ንበረሓት፣ ምኽሪ ኣይደልን እየ ካብ ፈራሓት። ክቕጽል እየ ብዘለኒ ብልሓት፣ ዓባር እምበር ኣይርእን ስብሓት፣ ዓባር እምበር ኣይርእን ስብሓት፣ ኣይርእን ስብሓት። ኣሳብ ማይ ወሲኸሉ ዘብዘብ፣ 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 ገና ኣለኹ ጋና ገለይ ተዓዝብ። ኣሳብ ማይ ወሲኸሉ ዘብዘብ፣ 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 ገና ኣለኹ ጋና ገለይ ተዓዝብ። ሕጂ ግዳ ሓሊፈዮ ሱሳ፣ ካብ ቀደመይ ዘይብለይ ኣበሳ፣ እንታይ ዝፈልጦ ኣለኒ በጀካሳ፣ እንታይ ዝፈልጦ ኣለኒ በጀካሳ፣ ቆላዓ ዓደይ ደላይ ከበሳ፣ ኤሪትራ እያ ንሳ። ሕጂ ግዳ ሓሊፈዮ ሱሳ፣ ካብ ቀደመይ ዘይብለይ ኣበሳ፣ እንታይ ዝፈልጦ ኣለኒ በጀካሳ፣ እንታይ ዝፈልጦ ኣለኒ በጀካሳ፣ ቆላዓ ዓደይ ደላይ ከበሳ፣ ኤሪትራ እያ ንሳ። ኣሳብ ሴፍ እንዳ ጉራደ ዘይዓቱ፣ ሴፍ እንዳ ጉራደ ዘይዓቱ፣ ኣይውትን መሰብ ሃውተቱ፣ መሰብ ሃውተቱ። ከዕልለኩም ቀንዲ ሕመረቱ፣ ታሪኽ ኣሎ ንታሪኽ ዘዘንቱ። ሴፍ እንዳ ጉራደ ዘይዓቱ፣ ሴፍ እንዳ ጉራደ ዘይዓቱ፣ ኣይውትን መሰብ ሃውተቱ፣ መሰብ ሃውተቱ። ዓጢቐዮ ኣለኹ ሓምላይ ክቕይራ፣ ኣታ ነዛ ሃገር መሬታ ምስ ባሕራ፣ ወረ ናይ ጀጋኑ ኣለና ሓደራ፣ ኣታ ናይ ጀጋኑ ኣለና ሓደራ፣ እዚ ኩላ እዩ ጌና ነቲ ስፍራ። ዓጢቐዮ ኣለኹ ሓምላይ ክቕይራ፣ ኣታ ነዛ ሃገር መሬታ ምስ ባሕራ፣ ወረ ናይ ጀጋኑ